زلو وشتنا زحقوسلو إن قدسلو زقودلنا إن ملألو نتجزيه خنقصر ديكونس نحنا مس قدسانكا نستمناتي جبل كايا من قصرلو زمان قبرلنا كاب قدس يوحنس مقبرخات رديت كفلنا كم تنسو دس مركا خنس مركا أملخنا نعنا دم حيل هبنا نسغم أبكر ميخا حق أن يمسكر كوين الترخبة يعني اللي غلط تشح عمرت دما إن هذا ذكر زنبر زلو نحنا دم أملاخنا بحقي بسناي قبري أبكر ميخا مسكر كوين نحن ركب حزم حجنا خندحن دما إسغا حجزنا قوائنا بارخلنا قدسلنا أب حمام زلو أملاخنا حمامنا حزننا صبانا شقرنا سدتنا حسامنا كل خفعنا مززات مزتودع عمت ودعلنا زحدش عمت اجزابير أملاخنا بسقا بنفسي نطعيلو بسقا بنفسي نفوسلو فقر ندليلو سلام ننقسلو سناي نقبرلو زمن قبرلنا زقوا يزيد ما أملاخنا كوا قدامات كم زبارك كبارك لنا نيصلي صلوات سميعها إن مهارق الكاد ما أملاخنا كم تنسغاد دليلنا خوينا نكون لحق زنا بركات عدينا قدس رنجل مريم تفلنا بيد ملاك تخلونا بسماعات تنبر ربنا سمكاي قدس من قصرات نصح فقد كام تاب سمايكم ما مدريكم علت ما قبلنا لما هبنا احنا نزودلنا بدلنكم تحرقنا لهم بدلنا عسانا دقلنا أوقفاد احنا نمبر فتنا يتأتونا قسن حيلين كبر نزل علمنا تكاين ما أمين وزت يا مريم بناي قدس قبر ملا سلام تا سلام لك له حلنا خدن قلي خي بسقاخون دنقلي خي أدي جابير توات كوي تسراوي سلام لك له السقيقا وانس برقتي خي فركر سوم برخيو ومل تتسقى جابير مساقيو خوف الست دسي بالكي حتياتنا سريلنا نفتو ودخي يسوس كريستوس ما انتانا حرت لمن لنا أمين تاوي سرقين أملاك نون يسوع كريستوس كان سريات قدم ساسي أبسها ولدو لبركشات برهاناتهم أوي قنات وأوي دي قنات إدو عن صاير قوس قنات ببسمكم كونوا فتانون تاني رسيان سبلوان سمات زيو مهارن كريستوس مال عصر تغلطي زيو مهارن كريستوس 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 كمون بنت أجزيتنا مريم مهارنا كريستوس مال عصر تغلطي بنت أجزيتنا مريم كريستوس بنت أجزيتنا مريم كريستوس بنت أجزيتنا مريم مهارنا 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 كريستوس إذا سعدي آمن بارسقا قويتانا يسوع كريستوس أما قبرن مفتصمتا ساعات معلتن إياه كمون دك أسام سالمس لزغني كمون داتا جزي عدم سبت غصار ناي مسقانا صلوت سناي نقر نزقبر لنا رب حالي زيابير أبون قويتنا أملغنا مدحنا يسوع كريستوس نمسكنو لنا سويرنا ردينا نيو غربنا تقبلنا تماغنا نتمنى سعد جاونا بسحنا أيو اليوم بذا عبد السعودة زيان بكل زمن وطنان بفتم سلام كحلونا كل نزح جابير أملغنا ندمنا لنا وقويتنا جابير كل التعذاب ونقويتنا أملغنا مدحنا يسوع كريستوس لعلي كل قبرين ما أنت كل قبرين أو اشتغل قبرين مسكنك كلنا سلا سور كنا زر داخلنا خلا خلنا نبخاون سلا زغرب كنا تقبل كنا سلا زعو كنا تطمع كنا سعد جاون سلا زبط خلنا مسكنك وقويتا يقرب لنا ومفكر سبت سلا زن لمنا كلنا كم محرد كون دللنا إذا قد السعودة دي عن كل زمن وطنان نأخاب فرابو في السم سلامكم في السماء بنا كل قناتين كل مكران حبون قولين زغنا كل قبر سيطانين مخرخوا في السوات من لعال سلام وقويتا كبير كاب كل حزب قاونا رح كاب دري عبزل دلنا يبطاونا رح يتعمل زحيشن عزلنا تمنع من كربيتهم كل حاجة سلام كرق السلطان ذهب كنا نسخاهم كاب كل خوف عدحنا على هالنمبرنا فتنا يتأتونا حرود دخا ويتنا أملغنا مدحنا يسكر سوس من تفق لسبيل وزقورا محرتين قلتان نسخا معرم حوم تغنى منفذ كل سن بس كان صنعتهم بوزلك على من كل سعن نزل علم أمين أي مسناين الصحة مزمور 50 حدا وأملاك مسالخة محرني كم تعبير راخا بسيد مسيس
كابا وساي صبيك حسبني كابا حتياتي وين أتريني أنا أبا سايفلت اللهم حتياتي كل جزيب كلمة إيو زربا خاص عاد فردخان سوان كاتركب سانا أخات راي بدلكو أم كل ميخا أكي غوركو نو بابا سات ولدكو نيك أبا حتيات تنستني نو نحك أوشتي خاطر اليو حبو أنتو أم هرني سمع الزغص أرقن لك ساتريني كبر القص بهاتان عقوسنا اسمعني كذا كاب حتياتي كولو نبزل عوساوين دمسسو وأملاك طريل بفترة اللي كنا منفس كاوش تحدث كاب قد كاي دربيني كدس منفس كاي تقدفني عقوس مدحان كامل سلي بفقادين يا منفسون دقفني ما قد خان مفرسهم رمئيه حتى أنا بخاخم لسيوم وأملاك مدحاني كابرا دم نقفني لسانين صركها ألر كتب له إياها ويتا أفاي مسكانا خنا قرس خنا فريك فات مسوات بهب بلكانيو تزي كونس مقرب كل كانري مسوات مرارايت وغوني خامو مسوات أملاك سور منفسيو وأملاك نسورون كنت كنت البايت ونقوني خا نسيم تصقها سنة يدور الله مكاتيات يرسالي وندق شو مسوات سركي زحر مسواتي وملو مسوات بحق لك أيو شو عم مسوي إخا أرح قرب الكأيوم هللويا صلوات كزي دكاس كرستان نقصين أملاكين مسكان أقرب له حاتياتيك حد قال لك إلمنو ቃል ህይወት ይስማዓልና ተጸለየ ጸሎት ኣብ ቅድሚ እግዚአብሔር ዓሪጉ መዓት ዘቆርር ምሕረት ዘውርድ ይግበረልና። ኣቦና ኣበይ መልአከ ሰላም መዝሙር ዳዊት 130 ሓውና ዶክተር ጽጋብ መዝሙር ዳዊት 131 ሓውና መምህር ተክልማርያም መዝሙር ዳዊት 132 ኣዴና መምህር ሳራ መዝሙር ዳዊት 133 ኣዴና ኤልሳቤጥ መዝሙር ዳዊት 134 ሓብትና ፍረወይኒ መዝሙር ዳዊት 137 ሓብትና ትምኒት መምህር ትምኒት 100 መዝሙር ዳዊት 138 ሓውና ዲያቆን ሳሙኤል መዝሙር ዳዊት 141 ሓብትና ረዘነት መዝሙር ዳዊት 142 ኣዴና መምህር ሳራ መዝሙር ዳዊት 146 ኣዴና ኤልሳቤጥ መዝሙር ዳዊት 147 ሓብትና ፍረወይኒ መዝሙር ዳዊት 148 ዓዊል ከተንብብልና ኢኸ ሓብትና ፍረወይኒ تربي مرقيتا ኣቤት سوري حراي تنبب እዋ حراي هاليلويا እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቲ ኣመስግንዎ ብዘለኩም ሰራዊት ኣመስግንዎ ኣትን ፀሓይን ወርሕን ኣመስግንዎ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሓቦም እግዚአብሔር ካብ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን ኣቱም ኣኽራንን ኮረብትን ኩልኹም ፈረይቲ ኣእዋምን ጽሕድታት ኩልኹም ኣራዊትን ኩልኹም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩልኹም ኣህዛብን መሳፍንትን ኩልኹም ፈረቲ ምድርን ኣጉባዝ ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ከዓ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሉ ቅዱሳኑ ደቂ እስራኤል እቲ ዘቕርቦ ህዝቢ የመስግኖ ኣሎ ሃሌሉያ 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 ኣሜን
አሜን ሃሌሉያ ቃል ሕይወት ይስማዓልና آمين وكلها نسمع لنا ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ጽናዕ እስራኤልን ጽበ ነበረ መንፈስ ቅዱስ ድማ ነበሮ እቲ ነፍሲ እግዚአብሔር ከይረኣዮ ሞት ከም ዘይርኢ ድማ መንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ስልጣን ከም ስርዓት ክገብሩሉ ምሳተው ስምዖን ድማ ኣብ ኢዱ ሓወፎ ንኣምላኾም እውን ከምዚ እንዳበለ ባርኾ ወጎይታይ እቲ ንኣሕዛብ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን አሜን ቃል ሕይወት ይስማዓልና አዴና ኤልሳቤጥ ክፍልታት ጸሎት አዴና ኤልሳቤጥ ሚቲኽን ዘለኽን እጅ መጺኽን ኣለኻ ጽቡቕ እንሆ ኣብ ቅድሚ እቲ ቅኑዕ ፈራዲ ክቆም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነንን ንፍርድን ብቑዕ ስለ ዝኾነ ብብዙሕ ሓጢኣተይ ርዕድን እንቅጥቀጥን ኣለኹ ግን ከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይወድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን ሞት ካብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሐት ንኣብ ንወልድ መንፈስ ቅዱስ ሓደ ኣምላኽ ኣሜን ቃል ሕይወት ይስማዓልና ሓብትና ዕልልታ መዋዕል ሰብ ዘይውዳእ እንተ ዝኸውን መዋዕል ሰብ ዘይውዳእ እንተ ዝኸውን መዋዕል ሰብ ዘይውዳእ እዚ ዓለም እዚ ካን ዘለዓለም ዝነብር እንተ ዝኸውን ሲ ነፍሴ ንጹር ዝኾነ ምክንያት መሃለወኪ ነይሩ ግን ከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚቲ ሓቀኛ ምዝቕላዕ ኣብ ዓራት ሓጢኣት ተሰጢዕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘለዓለማዊ ፍርድኻ እምብርከኽ በቲ መለኮታዊ ነፀብረቃዊ ብርሃንካ እንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኽ ኣነ ገበነኛ እየ እሞ ይቕረበለለይ ይብል ኣለኹ የዜኒ ወዘልፈኒ ወለዓለም ዓለም ኣሜን ቃል ሕይወት ይስማዓልና ሓብትና ሙሉ ኦ ንጽሕቲ ድንግል እሺ ኣመይ ዋዕልኩም ኩልኩም ይመስገን ኦ ንጽሕቲ ድንግል ናይ ባርያኺ تقلطف ጽላል ረድኤትኪ ዘርግሒ ነተ ብሕልናይ ከም ማዕበል ዝጋማጥ ኣልክፉስ ሓሳባት ካባ የርሕቕዮ ነተ ሕመምቲ ነፍሰይ ብኸንቱነት ኣስዩ ሓላዋት ኣጥፊእዋ ዘሎ ኣሎሞ ናብ ጸሎትን ምንቕቓሕ ናበግስ እያ ምክንያቱ ንስኺ ከኣሊትን ምሕረት ትልምን ኣላይትን ኣደን ኢኺ ኣደ ምጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋኢኺ ኣሜን ቃላት ምስጋና ቃል ሕይወት ይስማዓልና ሓብትና ትምኒት ኦ ጎይታ በዛ ለይቲ እዚኣ ንዓሙ እሺ በመብዚኩም ኦ ጎይታ በዛ ለይቲ እዚኣ ንዓሙ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስን ካብ ዘለዓለም ክብሩ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ካብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ
ወጎይታ ምሕረትካን ዘለዓለም ይነብር ወጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆቢ ስለ ዝኾንካ ኣይትንፀገኒ ወጎይታይ ንዓኻ በዲለ እሞ መሓረኒ ንነፍሰይ ኣልሕናን እናበልኩ ዝፅሊ ኣለኹ ወጎይታ ሃባኻ ተወኪለ ኣለኹ እሞ ኣድሕነኒ ፍርድኻ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ኩንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ኣሜን ልዑል ጎይታ ባእኻ ምእማንን ንስምካ ምዝማርን ሰናይ ምሕረትካ ብፀፅባሕ ሓቅነትካ ድማ ለይቲ ለይቲ ዘንቱ ኣሜን الهوة يسمع لنا حاونا دياقون ساميل وداسي السلس وداسي السلس قدوس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅዱስ ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታ ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ወጎይታ መሐረና ምስጋናና ኣቦን ወድን መንፈስ ቅዱስን ሎም ኩሉ ሰዓት ንዘለኣለም ዓለም ኣሜን ቃል ሕይወት يسمع لنا وسلس قدوس محرنا وسلس قدوس محرنا وسلس قدوس محرنا وغويتا حتياتنا حدقلنا وغويتا بدلنا يتسبسبلنا وغويتا عبسانا يقرب لنا وغويتا نحمد صواب صحيهم مفوسهم من قدسم كالكاوم فوسهم وغويتا نتمزم تبتاتنا نديتاتنا أحواتنا نحتنا كا نفسه معرف وخاب حتيات نزخون كا غويتا محرنا وخاب حتيات نزخون كا غويتا ردعنا وخاب حتيات نزخون كا غويتا لما أنا تقبلنا كبر المسكانان بفصم وعرقن قدسنا نعخا يقبا أمين أغويتا محرنا أغويتا محرنا أغويتا بارخنا أغويتا بقعات ورنا مسكانا خمزيلنا خنصلي أبسماء تنبر ربنا سنكا يقدس من قصات مسا فقال كان تاب سمايكم دمام تريقونا على تمقبنا على محاورنا احنا نزور دولنا بدلون في مساحة قلنا له بدلنا أوسانا دقلنا وكفادحنا نمبر فتنا يتأتونا ينقسن حيلين كبرن نزل عالمنا كايما أمين أوزت يا مريم من قدس جبريل ملا سلام لك كل خو احنا خدن قليخي بسقاهون دن قليخي أدى جاب يرتباط قويتا سراوي سلام لك كل خو نسخي كوان السبرقتيخي فركر سخون برخي أمل تسقى جابير مساخي أوفس تدس بلكي حاتياتنا سريلنا نفت ودخ يسوس كريستوس منتانا محرت لمن لنا آمين حاونا دياقون محاري مسقانا نقدس دنجل مريم دياقون ساميل أبيت أبنا أتيدا دياقون محاري بحدد ديهم زلهم مسقانا نقدس دنجل مريم دياقون محاري ببيننا الرأي حبتنا رزنت مسقانا نقدس دنجل مريم እሺ ምስጋና ንቅድስት ድንግል ማርያም ወቅድስት ምልዕተ ጸጋ ኩሉ ጊዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ይብለኪ ንእንተ ሓጢኣትና ክሓድገልና ናብ ፍቅሪ ወድኺ ጸሎትና ኣረገልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ይብለኪ ንሓጣን ነፍስና ሓዲጉ ክምሕረና ናብ ጎይታ ለምንልና وقدست ድንግል ማርያም ወላዲተ ኣምላኽ ንዘርኢ ሰብእን ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና ወናይ ሓቂ ንግስቲ ድንግል ሰላም ይብለኪ ወንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ንቕርበልኪ ወድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢኣትና ምእንቲ ክሓድገልና ትዘከርና ኣሜን الهوة يسمع لنا ቃለ ሕይወት يسمع لنا أدينا ممهر سارة مأتو ጸሎተ ሃይማኖት ተራቦ ኣደ ሓቀኛ ብርሃን ነኽብረኪ ወድንክ
ወዋዳ ሐቀኛ ብርሃን ነክብረኪ ኦ ቅድስት ድንግል ወላዲት አምላክ መድኃኔ ዓለም ስለ ዝወለድክናን መጪኡ ከዓ ንነፍስና ስለ ዘድሃነና ነመስግነኪ ኦ ጎይታናን ጉስናን መድኃኒናን ኢየሱስ ክርስቶስ ክብሪ ንዓኸ ይኹን አሜን። ንስኻ ንሐዋርያት ሞገሶም ንሰማዕታት አክሊሎም ንጻድቃን እልልትኦም ንቤተ ክርስቲያን ጽንዓት ንሃጣን ህድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉ ንኽብሮን ኦ ጎይታ መሃረና ጎይታ መሃረና ጎይታ ባርኸና አሜን። ሓውና መምህር ተክለ ማርያም ጸሎተ ሃይማኖት ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር አብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊጣሶስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ከም ሙታት ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ሙታንን ክፈርድ ከም ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታናን መሕወይናን ብዝኾነ ካብ ኣብ ሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖ ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተክርስትያን ንኣምን ንሕድገት ሓጢኣት ብሓንቲ ጥምቀት እውን ንኣምን ትንሳኤ ሙታንን ንዘለኣለም ዓለም ዝመጽእ ህይወትን ተስፋ ንገብር ኣሜን። ኦ ጎይታ ጸሎትና ሰሚዕኻ ሓጢአትና ሕደገልና ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ላይሶን ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ላይሶን ክርያላይሶን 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 ሶን ክርያላይሶን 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 አዴና ኤልሳቤጥ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ኦ ንኩሉ እትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ሓይልታት ምሳና ይኹን ምሳና ኹን ኦ ጎይታ ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ ኣምላኽ ኣባና ሕድር ንበደልና የቕረታን ምሕረትን ግበረልና እቲ ብድልየትን ብዘይ ድልየትናን ዝገበርናዮ እቲ ብምፍላጥ ብዘይ ምፍላጥ ዝሰራሕናዮ ስውር እንታይ ዳላ እዚኣ ዓፅያታ ሓንቲ ነገር ኣላ ኣብዚኣ ስውርን ግህዱን ዝኾነ ዓፅያህንላ ኣብዚኣ ልዕል ኣብሉለይ እሺ ራይ ወይ እቲ ብድሌትና ብዘይ ድሌትና ዝገበርናዮ እቲ ብፍላጥ ብዘይፍላጥ ዝሰራሕናዮ ስውርን ግህዱን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስምዕ ቅዱስ ስምካ ኢልካ
او قيتا يقرب لنا او قيتا كم محرد كاد أنبر كم بدلنا كم تكبرنا أيخون او قيتا وقعت ورنا مسغانا كنبي إلنا كنصلي كما مهرتك أملاكني وأكوبك نبساني بكل ممرذك أملاكنا وأكوبك مبسعنا بك فداك أملاكنا أكوبك عبسانا وقويتا بقعت قرنا بمسكانا غمزلنا خنصلب سمايات تنبر أبونا سمكا يقدس نقصها تمسها فار كام تاب سمايكم دمام دريكم عليت مقبنا على محبنا احنا نزبدلنا بدلهم تحدقنا لهم بدلنا نقصنا دقلنا كوكفاد احنا ننبر فتنا يتأتونا نقسن حيلين كورن نزل علم نتكايما أمين وزت يا مريم بناي قدس قوري ملا سلامتا سلام لك الله وحلنا غدن قليخي بسقا خوندن قليخي أدي جابير تواط قويتا سراوي سلام لك الله نسغيكا وأنس برغتيخي فلكرسون برغيو وملي تسقى جابير مساقي وفست دسي والكي عطياتنا سريلنا في التودخي يسكر سوس منتانا حرت لمن لنا أمين نين سحاس علوات وقويتا بزامعات زيا يمكن ما خابت أقوارهم بقال حسابكم بخلو واساتنا زحط حيو استخارق رحمك وحسابن سلازغنك انت تقول اسم كالكات عرغنا حدا قلنا واملاخ سلام حاضر سلام وكيتابنا نمزانا يلك أسك زينا كل شنكتنا صحق برنا كاب كل خفاتن كاب كل فتنا سلام كحلونا خاني سلام الحق على أخلنا سقام بريران تنفكر سبزغني حدا ورد خاقويتنا املاخنا مدحنا يسكر سوس اتبون مسؤن كبرن وداسين قرمان زلقا معري خامس زغنا واقوت منفس قدسن مسقانا يقباك عجل نزل عالم عالمنا أمين تحبنا بسوكف سعاد زلت صلوات وقويتا محرنا عرد كاونا بزحلنا وعملو سوكف ساعتن قدين أب سماينا مدرين خبرة سجد الكاك رسوس من عملخنا على نوعية أقسم بزحورتن بسنات تمال آخر روحن نتمعنا زغدا مايم حتى تنياتات تمحر حتى من الساعات مليس بهوت كنبر مبرموتو زي تدلي من تصبين دلس أسفا سمايات كرخبو كل من عبد حنا تتقدم وقويتا بزا ساعات يانا كل ساعتان تلمانا نتغبى وتناك أنا علنا تإزازاتك هنقبر مرحنا تإزازاتك كنقبر مرحنا منفسنا قدس كنقبر منفسنا قدس قانا حساباتنا ننسى تمنيتنا ونسمر حمامنا فوس حتياتنا حدا قلنا كاب كله خفع حزين سكيات تبرد عنا كلنا ممكن عقب بقدسان ملاك تحلونا نودت امنت كان من رحمتي نفت زي مرمرن زي والسنة تتكهم بس حد لنا تسخان زي العالم بروخي امين وقويت ابو عاد قبرنا بس كان غمزلنا نصلي بسمايات نبر ربنا سمكاي قدس من قصات تمسح فقد كان تاب سمايكم دمام دريكون علت مقبنا لما حبنا احنا نزبدلنا بدلنكم زحدقنا له بدلنا نعسانا دقلنا كوكفاد احنا نمبر فتنايتت ونا نقسن حيلين كبرن نزل علمنات كايما امين وزت يا مريم ناي قدس جبريل ملا سلام السلام لك الله حلنا غدن قليخي بسيقاخون دن قليخي عدي جابير تقعد قويتا سراوي سلام لك الله نسغي كاب عن السبرغتيغي فريكر سغم برخو يمتسقى جابير مساخي اوفس ستدس والكي حاتياتنا خسري لنا نفتو ودخي يسوس كريستوس منتانا محرات لمن لنا امين ቃል ህይወት የስማዓልና ተጸለየ ጸሎት ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና ሎሚ ከም ፍቓድ እግዚኣብሔር እንሪኦ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ዕብራውያን ወይ ናብ ዕብራውያን ምዕራፍ 8 እዩ 13 ጥቕስታት ወይ ቁፅርታት እዩ ዘለዎ ካብ 1 ክሳብ 6 ካብ 7 ክሳብ 13 ክንከፍሎ ኢና ምንባብ ዝጥዕመኩም ወይ ዝጥዕመክን ከተንብብዎ ትኽእሉ ምልክት ግበርለይ እሞ
أنا اللي خبنا الرأي حبتنا ملو كاب حدا خساب شدشة حبتنا هيوت كاب شوعة خساب 13 ملأخت باروس سب إبراويان معرف شو منتخب حدا خساب شدشته ሕጂ ድማ ነዚ እንብሎ ዘለና ኣውራ ነገሩ እዚ እዩ ንሕናስ ኣብ ሰማያት ኣብ የማን ዝፋን ግርማ እተቐመጠ ናይቲ ጎይታ ዳ እምበር ሰብ ዘይተኸሎ መቕደስን ድኳንን ሓቅን ኣገልጋልን ከምዚ ዘመሰለ ሊቀ ካህናት ኣሎና ሊቀ ካህናት ዘበለ መባእን መስዋዕትን ከቕርብ ይሽየም እዩ እሞ ስለዚ ነዚ እውን ገለ ዘቕርቦ ክህልዎ ብግዲ እዩ እምበኣርከ ኣብ ምድሪ እንተዝኸውንሲ ከምቲ ሕጊ ገይሮም መባእ ዘቕርቡ ስለ ዘለው ምስኸቶ ካህን ኣይምኾነን ነይሩ እቲኦም ናይቲ ሰማያዊት ምስልን ጽላሎትን ዘገልግሉ ንሙሴ እቲ ድኳን ክገብር ክደሊ ከሎ ብራእይ ከም እተባህለሉስ ኩሉ ከምታ ኣብ ከረን ዝረኣኻያ ምስሊ ክትገብር ኣስተብህል በሎ ሕጂ ግና እሱ ማእከለይ ኣብ እተሓይሽ ተስፋ እተሰረተ ዝበልፅ ኪዳን እውን ከም ዝኾነ ክሳዕ ክንድሲ ዝፅበ ዝበለፀ ኣገልግሎት ረኸበ አሜን ስላላት ምስጋና ይኹን على هوت يسمع لنا كم يمسكون كلهم مناتي كاب شوعتس أمين كاب شومنتي سقع متجرشة ترتين شوعت الجمر سوري واني نتقدم كيدان منقف انت زهلو اتخال اي سفرة اي متدليون نيرو سلزي خاء إننا نقفهم كم زيبل إنه مس بيت إسرائيل مس بيت يهودا حدش كيدان زعاتولن معلتات كمسعين يبل زقابيهر كنت بإيدهم حيزي كم مدر قبسي زوصوهم كلهم معلتي مس أبوتاتهم زعاتخوا كيدان أيكونن نساتهم بخداني كي يصعنوت እሞ እነሆ ሸለል በልክዎ ይብል እግዚአብሔር ድሕሪተን መዓልትታት እቲኣተን ምስ ቤት እስራኤል ዝኣተዎ ኺዳን እዚ እዩ ንሕግታተይ ኣብ ሓሳቦም ከእትዎ ኣብ ልቦም እውን ክጽሕፍዎ እየ ኣነ ኣምላኽ ክኾኖም እየ ንሳቶም እውን ህዝቢ ክኾኑን እዮም ይብል እግዚአብሔር ኣብቲ ናይ እንደ ድገብረ ሲእነየ ኣብያህን እንተኾይና ንሃለና sorry guys ኣይሪእዋ ንሕረት ሃንድ ሬይዝ ዜና ብረሚታ ይኮነትን ኣላ ቀጽል ህይወት ሓብ ኣብ 10 ድሕሪተን መዓልትታት እቲኣተን ምስ ቤት እስራኤል ዝኣተኽዎ ኺዳን እዚ እዩ ንሕግታተይ ኣብ ሓሳቦም ከእትዎ ኣብ ልቦም እውን ክጽሕፍዎ እየ ኣነ ኣምላኽ ክኾኖም እየ ንሳቶም ህዝቢ ክኾኑን እዮም ይብል እግዚአብሔር ዓመፆም ክምሕር እየ እሞ ንሓጢኣትዮም እውን ድሕርዚ ኣይክዝክሮን እየ ኣብ ንእሽተኦም ክሳዕ ዓብኦም ዘፍለጡኒ ስለ ዝኾኑ ነፍሲ ወከፍ ንወዲ ዓዱን ነፍሲ ወከፍ ንሓውን ንእዝጊ ፈለጦ ኢሉ ኣይክምሕሮን እዩ ሓድሽ ኪዳን ምባሉ ነቲ ቀዳማይ ኣእረጎ ሶሪ ነቲ ቀዳማይ ኣእረጎ እቲ ዝኣረገን ዝበለየን ግን ንጥፍዓት ቀረባ እዩ على هوت يسمع لنا آمين على هوت يسمع لنا كاب معراف شديشته جميرنا أتي أرستي بزعبة كما يزمثل لك كهنات يزلنا يزقلز أب زحلفه سومنا معراف شوعته أب كتر 20 شديشن كفاءة رخصة زي ولو
ካብ ሓጣን እተፈልየ ካብ ሰማያት ልዕል ዝበለ ቅዱስ ሊቀ ካህናት አድልየና እዩ ስለዚ እቲ ኣርእስትና ናብ ምንታይ ዝገበረ እዩ እንታይ ተቐንዲ ርእስቱ እንድሕሪልና ናብቲ ውሽጢ ከኣተና ከለና ብዛዕባ እቲ ናይ ሓድሽ ኪዳን ሊቀ ካህናት ኢየሱስ ክርስቶስ ሊቀ ካህናትና ክንብል ከለናስ እንታይ ዓይነት ሊቀ ካህናት እዩ ዘለና ታቐንዲ እዚ ሰለስተ ምዕራፋት ናብኡ ዘተኮረ እዩ ምክንያቱ እቶም ሊቃነ ካህናት ፈሪሳውያን ሰዱቃውያን ለዋውያን እቲ መድሓኒ ክመጽእ እዩ ክወለድ እዩ እናበሉ ዝፅበይዎ ዝነበሩ ምስ መፀግን ኣይተቐበልዎን እቲ ምክንያት ዘመሳምስዎ ዝነበሩ ከዓ ንሕና ክህነት ኣሮን ኣለና ንሕና ሕጊ ሙሴ ኣለና ሙሴ ኣምላኽ ከም ተዛረቦ ንፈልጥ ኢና እዚ ግን ካበይ ምዃኑ ኣይንፈልጥን ኢና ወዲ ኣምላኽ እየ ዝብል ወዲ ማርያም ወዲ ዮሴፍ ፀራቢ እዩ እናበሉ ብኡ ይዕንቀፉ ስለ ዝነበሩ ሃዋርያ ቅዱስ ጳውሎስ ከዓ ክሰብክ ኣገልግሎቱ ክጀምር ከሎ ንሕና ነቲ ንኣይሁድ ዕንቅፋት ንኣህዛብ ዕሽነት ዝኾነ እተሰቕለ ክርስቶስ ንሰብኽ ኣለና እዩ ስለዚ እቲ ንሕና እንምልኾ መድሓኒና ተበጃዊና ክሓሲና ኢየሱስ ክርስቶስ ሊቀ ካህናትና እንታይ እዩ ንዝብል ኣብ ዝሓለፈ ግዜና ምናልባቶም ዘይነበርና ቁፅሪ 26 እቲ ቀንዲ መልእኽቲ ኣብዛ ጥቕሲ እዚኣ ተጠቓሊሉሎ ማለት እዩ እቲ ናይ ዝሓለፈ ሰሙን ምዕራፍ 7 ማለት እዩ ከምዚ ዝመሰለ ክፍኣትን ርክሰትን ዘይብሉ ቀዳማይ ካብ ሓጣን እተፈልየ ካልኣይ ካብ ሰማያት ልዕል ዝበለ ሳልሳይ ቅዱስ ሊቀ ካህናት አድልየና እዩ ስለዚ ልክዕታ ርእስቲ ክጅምር ከሎ ሎሚ ብኣይ ጀሚሩ ዘሎ ማለት እዩ ንሕናስ ኣብ ሰማያትን ኣብ የማን ዙፋን ግርማ ተቐመጠ ናይቲ ጎይታ ዳ እምበር ሰብ ዘይተኸሎ መቅደስን ድንኳን ሓቅን ኣገልጋሊ ከምዚ ዝመሰለ ሊቀ ካህናት ኣሎና ክብሪ ንዝኽሪ ስሙ ይኹን ስለዚ ሊቀ ካህናትና ናይ ሓድሽ ኪዳን ሊቀ ካህናትና ከመይ ዝበለ እዩ ንኸመይ ዝመሰለ ኣምላኺና ነገልግል ንኸመይ ዝመሰለ ኣምላኺና ኸ ነምልኽ እዩ ስለ ቃላቱ እግዚአብሔር ዝተመስገነ ይኹን ሓውና መምህር ተክለ ማርያም ተርጊሞም ኣዳልዮም ሰዲዶምልና ኣለው ንዑ ኢና ብሓንሳብ ክንርኢ መእተዊ ምዕራፍ 8 ኢና ዘለና ምናልባት ድንጉል ክዝመጻኹም እንተሊኹም ኣብዚ መእተዊ እንታይ ኢሉ ዘሎ ሃዋርያ ቅዱስ ጳውሎስ ኣብ ዝሓለፉ ምዕራፋት ማለት ኣብ 6-7 ጎይታናን መድሓኒናን ኢየሱስ ክርስቶስ ከም ላዕለዋይ ሊቀ ካህናት መጠን ፍሉይ ምዃኑ ኣርእዩ ማዕርግ ናይ መልከጼዴቅን ክህነት ናይ መልከጼዴቅን ክህነት ናይ ኣሮንን እናነጻጸረ እዚ ግን ክህነቱ ፍሉይ ምዃኑ እዩ ሃዋርያ ቅዱስ ጳውሎስ ኣብ ዕብራውያን ምዕራፍ 8 ጀሚሩ ክሳብ ዕብራውያን 10 ቁፅሪ 18 ኣብ ሓደ ኣገዳሲ መደምደምታ ንምብፃሕ ኣብቲ ኣቐዲሙ ዘቕረቦ መግለፂ ተመርኪሱ ይገልጽ ኢሉ ኣብዘን ምዕራፋት እዚኣተን ጎይታናን መድሓኒናን ኢየሱስ ክርስቶስ ኣብታ ናይ ሓቂ ሰማያዊት መቅደስ ዘገልግል ሊቀ ካህናት መጠን ዘለዎ ግደ ከዓ ይገልጽ ኢሉ ስለዚ ኣብታ ቅዱስ ቅዱሳን ኣብ ብሉይ ኪዳን ብዙሓት ሊቀ ካህናት ኣብ ዓመት ዝቀያየሩ በጀካት ሊቀ ካህናት ሓደ ከኣትዎ ዘይክእል መጀመርያ ብዛዕባ ገዛእ ርእሶም መስዋእቲ እንስሳ ይኹን መስዋእቲ እኽሊ መስዋእቲ ሕድገት ሓጢኣት መስዋእቲ ናይ ኣበሳ የቕርቡ ዳሕራይ ከዓ ስለ ህዝቦም ኢሉ እዚ ናይ ሰማያት ሊቀ ካህናት ጎይታ ኢየሱስ ክርስቶስ ግን ሓንሳብና ሓዋሩን ናይ እንስሳታት መስዋእቲ ዘይኮነስ ገዛእ ርእሱ መስዋእቲ ኮይኑ ቀሪቡ ኢሉ ሓደን ክልተን ሕጂ ድማ ነዚ ንብሎ ዘለና ኣውራ ነገሩ እዚ እዩ ንሕናስ ኣብ ሰማያት ኣብ የማን ዙፋን ግርማ ተቐመጠ ናይቲ ጎይታ ዳ እምበር ሰብ ዘይተኸሎ መቅደስን ድንኳን ሓቅን ኣገልጋሊ ከምዚ ዝመሰለ ሊቀ ካህናት ኣድለየና ኢሉ ስለዚ ካብታ ኣብ ኢየሩሳሌም ዝነበረት ሊቃነ ካህናት ዝስውእላ ሽዑ በረኻ እዩ ነይሩ ሕጂ ግን ዝዓበየ ማእኸል ከተማ ኮይኑሎ ቀራኒዮ ኣብኣ ካብታ ወፃኢ ከተማ ይተሰቂሉልና ማለት ጎይታናን መድሓኒናን ኢየሱስ ክርስቶስ ከም ሊቀ ካህናት መጠን ኣብ የማን እቲ ኣብ ሰማያት ዘሎ ዙፋን ግርማ ተቐሚጡ ይነብር ስለዚ ኣብ የማን ኣምላኽ ክንብል ከለና ብዛዕባ ተሰጋውነቱ እዩ ማለት
بزعبات سبعونتي ببحرية ملكوتو سماين مدرن كسورو زيكل يمان صقام زبحال يبولن ملؤ بكله يمالت ስለዚህ ነፍስ ወከፍ ነዚህ ፎሎ ሊቀ ካህናት ከገልጾ ሁሉ በተሰጋውነቱ ዲስ ገልጾ ዘሎ በአምላክነቱ እንዳራአና እንከይዲና ማለት መዝሙር ዳዊት 110 ቁጥር 1 ጎይታ ንጎይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎይ ነዝን ሁሉ ስዒሩ ኣብ የማን አምላክ ዝተቀመጦ ድሕሪ ዕርገቱ ኣብ ብሉይ ኪዳን ብኸመይ ጸባበይዎ ነይሮም ይመግለጽ ተዋሂብና ማለት ኣብ ዕብራውያን 1:3 ንሱ ናይ ክብሪ ነጸብራቕን ቅርጽ ባህሪን ከሎ ኩሉን ብሓይሉ ቃሉ ጸዊሩ ከሎስ ምንጽሕ ኃጢአትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ ስለምንታይ ናብ ምዕራፍ 1 ንኸይድ ኣለና ነታ ንኽናስ ኣብ ሰማያት ኣብ ዙፋን ግርማ እተቀመጠ ኢሉ ሕጂ ዝገልጻ ዘሎ መጀመርያ ናብ ዕብራውያን ክጽሕፍ ከሎ ኣብ ምዕራፍ 1 ንሱ ናይ ክብሪ ነጸብራቕን ቅርጽ ባህሪን ከሎ ኩሉን ብሓይሉ ቃሉ ጸዊሩ ከሎስ ምንጽሕ ኃጢአትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ ስለዚ ኣብዛ ጥቕስ እዚኣ ንባህርየ መለኮቱን ንባህርየ ትስብእቱን ብሓንሳብ ገሪ ይገልጸሎ ማለት ባህርየ መለኮት ዝብል ንሱ ናይ ክብሪ ነጸብራቕ ቅርጽ ባህሪውን ከሎ እዩ ብመለኮት ሓደ ዮም ትብል ቅድስት ቤተ ክርስቲያን ካ ብኹሉውን ብሓይሊ ቃሉ ጸዊሩ ክንሱስ እዩ ምንጽሕ ኃጢአትና ምስ ገበረ ኣብ የማን ግርማ ተቐመጠ ሚኒስተር ወይ ግሪክ ሉቱርጎስ ወይ ከዓ ሊተርጂ ዝብልዎ ማለት እዩ እዚ ክርስቶስ ከም ሊቀ ካህናት መጠን ዘለዎ ንጥፈት ወይ ሓላፍነት ዳእምበር ደረጃኡ ጥራይ አይኮነን ዘመልክት እዩ መቅደስ ንቅድስተ ቅዱሳን ውሽጣዊ ቦታ ህላው አምላኽ ንምግላጽ እዩ ቁጥሪ 5 ሰማያዊት መቅደስ እቲ አቶም ናይታ ሰማያዊት ምስልን ጽላሎትን ዘገልግሉ ንሙሴ እቲ ድንኳን ክገብር ክደሊ ከሎ ብራእይ ከም ተባህለሉስ ኩሉ ከምታ ኣብ ከረን ዝረአኻያ ምስሊ ክትገብር ኣስተብህል በሎይ እቲ ናይ ሓቂ ማሕደር መለኮት ዝበለጸ እዩ ማለት ሰማያዊ እዩ ጎይታ ባዕሉ ዝሓረዮ እዩ ምስሊ ጥራ ዘይኮነስ ናይ ሓቅን ሓቀኛን እዩ ኣብ ምዕራፍ 8 ቁጥሪ 5 ዘለና ርእስቲ እታ ጥንታዊት ቤተ መቅደስ ምስሊ ጥራ እያ ነይራ ሙሴ ከሪዮ ከሎ ንሙሴ ብዛዕባታ ሰማያዊት መቅደስ ምስ ገለጸሉ ሙሴ ነቲ ንድፊ መሃንድስ ኮይኑ ቀሪጽዎ ባስልኤልን ኤልያብን ዝበሃሉ ከዓ ነቲ ዝቀረጾ ዝረአዮ ዝቀረጾ እግዚአብሔር ጥበብን ምስትውዓልን ሂቦም ካልክ ዓብ ምድሪ በት እግዚአብሔር ዝገለጸሎም ሙሴ ዳሊ ዝሃቦም ኣብ ምድሪ በአካል ሰሪሖሞ ማለት ክርስቶስ ግና ኣብታ ሰማያ አቤት ተተአረመት ድኾን ገብራ እዚኣተይታ ሓንቲ ቁርብተይ የርምታን መከህልዋ ሓቅኹም ካብ ዝኮላለፍ ኢለ እምበር ሓቅኹም ማነ ደሸር ገብራ ኣላትኩም እያ ዳንዳ ቅሬታ ሶሪ ኣረይ ክብሪ ሃበለ እግዚአብሔር ይደግፍኩም መምረ ክርስቶስ ግና ኣብቲ ኣብ ሰማይ ዘሎ ናይ ሓቂ ቤተ መቅደስ የገልግል ስለዚ ታ ሓቂ ቤተ መቅደስ ጎይታናን መድሓናን ኢየሱስ ክርስቶስ ሕጂታ ከመይ ዝመሰለ ሊቀ ካህናት እዩ ዘለና መስዋዕቲ ባዕሉ መስዋዕቲ ባዕሉ መስዋዕቲ ባዕሉ ሰዋይ ባዕሉ ከዓ ተቀባል መስዋዕቲ ኣብታ ናይ ሃይማኖት አቦ ከማ ገራ ተገሊጻ ዘላ ባዕሉ መስዋዕቲ እዩ ሰውነቱ ይሰውዩ ሰዋእ ከዓ ባዕሉ ሊቀ ካህናት ኢየሱስ ክርስቶስ እዩ ተቀባል መስዋዕቲ ከዓ ባዕሉ ኢየሱስ ክርስቶስ እዩ ቁጥሪ 3 ሰማያዊት መቅደስ ሊቀ ካህናት ዘበለ መባእን መስዋዕትን ከቅርብ ሽየሚሞ ስለዚ ነዝውን ገለ ዘቅርቦ ክህልዎ ብግዲ እዩ ስለዚ ቶም ናይ ብሉይ ኪዳን ሊቀ ካህናት ስለ ገዛ ርእሶምን ስለ ኃጢአት ህዝቦምን መስዋዕት ከቅርቡ ነይርዎም ነዚ ሊቀ ካህናት እውን ርክሰት ዘይብሉ ብሰማያት ዝሓለፈ ኣብ የማን ግርማ ኣምላኽ ዝተቐመጠ ዘቅርቦ ክህልዎ ግድን እዩ
كم لك كهنات متن مبقى مسوات كقرب له إذا بيت مقدس يا مدراوي أنت تخونسي كابنا قد ليوي سلازي يكونه كاهن كوا أي مغنى النهري يترف لك كهنات كخون بعليت بولو دس جاندز خونسي يترف لك كهنات كخونسي ترى كاهن كخونون أي متجبوني مدراوي مقدس مثلن سلالوتن سماياو مقدس يا أبز ساعات أسران حموشن معرف كسرة الشعاتة خساب 4 زلو يقلصو مالتي كمتا مسيه زرآيا أرآيو لو مسيه قبرا لدفترا وتناقرو بأمد دمنايو كسرة الشعاتة كم تخلو أنا زرئيكا مثلي إتا محدرن مثل خلو أقحون كومو قبرو كسرة 10 كمتي أبكرن ترأيكا مثل تاتو خد قبرو خاء تأمتوي سلازيك زابير بنصور كقلص الله خلونه مسيه زرئيكا زلهو رئيخات راي ساكتبل زي كونس أبو أمرها أخذ قرصو أبايتا أخذ ندفو إيخا نتندفو خاء نعو زسرحو منفسي كحدر اللومية ساتونكا باسري إلن إليابن يومي قلتر شدش زحاسة خيداني حديث كيدان بولي كيدان إنا نبل أتي انت اينيرو تقدامي كيدان انت اينيرو تزحاسة خيدان إذا خيدان زي باتي لكا كهنات الوزلو نحدث كيدان لكا كهنات الوزلو مسؤوس تتحازي مادي حجي قنا نسو ما أكلاي أبتحايش تسفات تسرته زبالز كيدانون كم زخنا خسع كندز زبالز أقلقلوت رخبيب ويتانا نمرحنا نيس كريستوس زبالز أقلقلوت سلزلو مس أملاخ زحاشة مبسعاتات زلو حدث كيدان يمسألنا إيو سلازي حدث كيدان مزحاشة تسفاتاتن مبسعاتاتن يمسألنا كم سماياو لك كهنات متن اتما أكلاينات زلو قد زبالز أيو أمونغونان أمونغو እግዚአብሔርን ዘሎ ርክብ ናይ ኪዳን ርክብ እዩ ሞት ከዓ ኪዳን ምፍራስ መቅፃዕቲ እዩ ቁፅሪ 7 ዝሓሸ ኪዳን ነቲ ቀዳማይ ኪዳን መንቀፊ ወይ ኣበር እንተዘይህልዎስ እቲ ካልኣይሲ ስፍራ ኣይምተደልዮን ነይሩ እቲ ቀዳማይ እግዚአብሔር ዝኣተዎ ኪዳን ዓቂቦሞ እንተዝኾኑ كلا كيدان أي مدلين نيرو اتقدما يستوهب خيدان جن حق بمفراسو اتخيدان فريسويل اتخيدان بخمس السعبي تمسريتيلو نا أدام التماباس عمب ساعة اتا أم هيوت مالتيا أمونكو زعفير زنبرة كابزياء أي تبلع كاب كل أم زبالة سلازم سبونا كيدان زعاتو سبونا أدام زعاتو خيدان انتا ينرو أم هيوت ويكا اس هيوت ويس أبلس مالتي كاب تفترو ترخب ملكة مبسعة مسنوه زعاتو خيدان كاستدمناي مالتيو اب سماي كم زعينات ملكة كثريها زمالتك اتعانا مساخان مزرقان مسكول عالم زعاتو خيدان دحر حجز تبدل بدل تتبدل نمدري بما اهي غره كم زي قصعا إلو مسبونا نوح نزل عالم زعاتو خيدان دحنات بسقا ملكة مالت بجزرت مسبونا ابراهام زعاتو خيدان كا جزرت ينيرو مالتي جزرات مالت مخشاب نبلو مالو تبعتها الزبلة أبشم من معلتي علبة جزرو سقو يجرز تقريسو يدربه إذا مالت كانتي زاهير زي كبر له حساب مالت سياف أحزاب نخي جبرو دقاو ملكت نايت مشتاق ملكت ينيرون سلازي زخلو كدانات نبي يبصحنا نبتني حدث كدان نايلك كهنات نب يسكرسوس يبصحنا مالت الشعات أملاخ دما نا أبراهام بلو نسخا خيداني كتحليخا نا عخان بدحريخا نزرخا أولا دوم تحلو وزر عسرته اتأمنغوين أمنغوخان بدحريخا دما أبزرخا زلومو نسخاتكم تحلو خيدان ازي أبخاتكم تبعت هاي زبالة خلي جزر سقاع البوخون جزرو ازي دما نتأمنغوين أمنغوخم من زلو خيدان ملكت كخاوني سلازي زي رد وسلز نبارو علبة سقو أم تجزيرهم أبترخصت جن كابتم زي تجزرو نلا على السياف يقبرو سلز نبارو علبة سقاهم زي كونس علبة لبوخهم جزرو نبلا يتنقم نيد بفلا يا عبد زداقم مالتي قدامها سمعت لك كهنات لك دياقونات قدوس استيفانوس كا هم يلوم زعبا حق فريس كايلوم مسكسسو
لبخومن أأذانكمن زي تجزرة ترر تخساد نسخاتكمن حجي كمبوتاتكم نمنفس قدوس تقاوموا اللهم سلازي دم انسسا وي دم تجنشل مسمسية مالت ازي ناتي أبولي كدان بكهنة أرونن بكهنة دكون زخيد زنبرة مسوات زملكة تايكونت مالت دم تجنشل قبل كله أتي عسراي متبخري ياب قبس زفزم زنبرة جنشل حريركا 5 عينات مسوات تجبر أب بلدات أب قوامن أب تلعلاين ملكة جبر له تباهيلو بخوري قبساويان قزفو خلو بخوري إسرائيلاويان زدحانو له جنشل فاسيكانا جنشل فاسيكا إمالت سلازي كابتو موسي كابتون أرونن دقون زسوء وزنبر مسواتتات فليز بلا إمالت زحاشي كيدان إذا خيدان إذا تمسرت له مس آدم بتسفى زي فترة 13 أملاخ زرت حسابيتي رئيس الثمن كم تشفلق التما باسعة نايتي زي أنا حنايا من البعد توم تحري لكم زعتهم نايتي أنا حنايا صماء إمالتي إذا معرف زين تاهز له إتنا حاتياتن موتن زي سعره حدش آدم بكريستوس تفسم حدش آدم داغماي آدم يلو الله رئيس باولوس كما يقبو على آدم قدام بأسي مدرو السجنات يسعر فتحامات إلو أبتي ناي سوني ولداس مريم بيتلهم زبل بخوم يقلصوا أبراويان أبرومي حموشة 10 تشعتن مسنو كاب تفترو التلاخة ملكت كاستدمنا زي فترة الشعتة 10 كاب التفترو زبل كاب تكزابير زي فترو كاستدمنا ملكت سلام من محرة أملاخ نمدري بما أهير نخيطف يزملكت نيروين بتأمنغو أملاخن سبن نبار سلامن عركن زمن كريستوس تفسيمو ولسي حدا عسرا جزية رخيبنا نان نصاصرنا نتحستو كان نصاصر من انت يتغميت الزلو مس أبراهام ملكت جزرت سجا ويكا علو سجا زفترات 10 شوعته وزرع 10 حدا جزرت أملاخ حريات سبعة يزملكت نيم جزرت أملاخ تجزروخ بالكله اليوم شوعتن عليتات وينجستات زنبرو كنعان مدري تسفى نتام مدري بس إيافهم سلا زركسوا بتس إيافهم كي ترخصوا من أنتي إلو أبونا أبي ملاك سلام أب زحالة نيروبا عقل قلوت كاب زلواويان 10 كلتن تام مدري كي تتفقكمين تام مدري كي تتفقكم سي حقاقاتين تأزازاتين حلو زبل كبيد ملختي امام محلاليفهم سلازي جزرت املاح حريات سبات جزرت املاح حريات سبات يزملكت نير البسو قوم دحر تجازيرهم علبلو بوم تجازيري احزاب زقبرو وصياف بفصم اي كغبرون يوم مالت نتخيدان تتحلي مالت بمنفس قدوس بجزرات لبي بكريستوس تفسمه سلازي ازي جزرات علبو سغا اب حدش كيدان جن بجزرات لبي كجزر زلوه علبو سغانا كم دقه تبعتيو انت تجزرنا بحكمناون ني صريت اقداس خمس خونه يجلس اب حدش كيدان جن بتمقات سلاز تتكه لومي بمنفس قدوس جزرات لبي بكريستوس رومي معراف كلتا 20 شعتن مسموسي زاتو وخيدان بدم تجنشل مالتي زي ساعات 14 شمنته مسموسي زاتو وخيدان بدم تجنشل دم مسرعي زملكت زنت ملاخ املاخ ايدلين اتا فاسيكا تبلا كاب ناي ابراويان قنقا باشا ويكا باس اوفر بالانجليزيه اتما مقذفتي سقروم نير ملاخ يحلفوم نير سلازي از دم جنشل نبلو مسموسي زاتو كيدان موسى كمناي كهنت أرون زخوان مسواتي أقريبو آية صحفن مالتي مخنياتو دم تجنشل بموسى انت دايلو أم مدري جبس خلو زتفت سما مالتي زي مسوات زي نفس وكف صدرا أبقى جزاء وحدات تهينهم كأقرب بتتأخخيبهم
ዝገበርዎ ብግልፂ ካብቲ መቕዘፍቲ ዝደሓንሉ መስዋዕቲ ስለዚ ከዓ ሐዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 5 ኣብ ቆሮንቶስ ኮለና ብሰፊሕ ርኢና ኢና 7-8 ገንሸል ፋሲካና ማለት ክርስቶስ ተሰዊኡ እሞ በዘይ መጻጸማይ ብርሒቕ ማለት በመባዕቲ እከይን ሕሰምን ዘይኮነስ በዘይ መጻጸማይ ብርሒቕ ብሓቅን በገርህነትን በዓልና ነብዕል ስለዚ ምስ ሙሴ ዝኣተወ ኺዳን ደም ትገንሸል እቲ ደም ድማ ነቲ ሕጊ ሓተመ ንግዚኡ ድማ ነቲ ህዝቢ ኣንጽሆን ካብ መቕዘፍቲ ኣድሓኖን ሓደ ኣንጽሂዎ ኸላይካ ካብቲ ሞተ በኹሪ ንብሎ 10 ማለት እዩ 10 ሞተ በኹሪ መወዳእታ መበል 11 ከዓ ስጥመት ማለት ብክርስቶስ እቲ ደሙ ዘለኣለማዊ ኺዳን ዝቆመ ናይ ሓቂ ገንሸል ኣምላኽ ተፈጸመ ክብሪ ንዝኽርስሙ ይኹን ዕብራውያን 9:12-15 ስለዚ ሎሚ በጀካ ስጋን ደምን ናይ ጎይታና ኢየሱስ ክርስቶስ ክቡር ደሙን ቅዱስ ስጉኡን ኣብዚ መቅደስና ዝቐርብ መስዋዕቲ ብፍጹም የለን ዝሓሸ ኪዳን ቀዳማይ ኪዳንን ዓቕሙን እቲ ቀዳማይ ኪዳን ኣብ ጽድቂ ሕጊ ተመስረተ እዩ ነይሩ እቲ ሕጊ ጉድለት ዘይብሉ ስለምንታይ ኣምላኽ ነቲ ሕጊ ክዕቅብዎ ስለ ዘይከኣሉ ነቶም ህዝቢ ነቐፎም ብሰሪ ዘይምእዛዞም ከዓ ካባታቶም ረሓቐ ስለዚ ከዓ ሓድሽ ኪዳንን ዝሓሸ መብፅዓን ኣድለየ ኤርምያስ 31 ካብ 31 ክሳብ 34 ኣብታ ንባቡን ከምታ ዘላታ ሚባትልና ሓብትና ህይወት እንሆ ምስ ቤት እስራኤል ምስ ይሁዳን ሓድሽ ኪዳን ዝኣትወለን መዓልታት ክመፅአን ቤት እስራኤልን ቤት ይሁዳን ክብል ከሎ ኣብ ንጉስ ሰሎሞን ምስ ሓለፈ ወዱ ሮብዓም ምስ ነገሰ እቲ መንግስቲ ኣብ ክልተ ተመቂሉ ማለት ኣብ ደቡብ እቶም ክልተ ነገድ ዘመሓድሮም ዝነበረ ሮብዓም ወዲ ሰሎሞን ክኸውን ከሎ እቶም 10 ነገድ ኣብ ሰማርያ መንግስቲ ኣቆይሞ ዝመርሖም ዝነበረ ንመጀመርያ ግዜ ከዓ ኢዮርብዓም ወዲ ናባጥ ማለት ስለዚ ምስ ቤት እስራኤልን ምስ ቤት ይሁዳን ሓድሽ ኪዳን ክብል ከሎ ቤት እስራኤል መኒ ቤት ይሁዳ ከመኒ ኢልና ከይንደናገር ምእንቲ ነዚ ነተን ክልተ መንግስታት ብሰንኪ ሓጢኣት ዝተኸፍላ ክልተ ዝገልጽ ማለት ዝኣትወለን ኪዳን ተመጻእኒ ይብል እግዚአብሔር ከምቲ ካብ ሃገር ምስሪ ብኢዶም ሒዘ ኸውፅኦም ከለኹ ምስ ኣቦታቶም ዝኣተኽዎ ኪዳን ኣይኮነን ኢሉ ኣነ ጎይቶኦም ክንሰይስ ንሳቶም ነቲ ኪዳን ኣፍረስዎ ይብል እግዚአብሔር ማለት እቲ ዝሃቦም ሕጊ ስለዘይሓለውዎ ንእግዚአብሔር ስለዝተሃላለኽዎ ሬሳታቶም ኣብ ምድረ በዳ ተረፈ እዩ ስለዚ ከምኡ ዓይነት ኪዳን ኣይኮነን ነቲ ኪዳን ናይ ብሉይ ኪዳንን ናይ ሓድሽ ኪዳንን ከነጻጽር ከሎ ከምቲ ሙሴ መና ዘውረደሎም ኢሎም ምስ ሓተትዎ ሙሴ ዘውረዶ መና ቦታትኩም በሊዖም መይቶም እዮም ኢሉ ካብዚ ሕጂ ኣነ ዝህበኩም ቅዱስ ስጋን ክቡር ደምን ግን ብሓቂ ዝበልዐን ዝሰተየን ንዘለኣለም ክነብር ኢሉ ሕጂ ምስኡ ዝነጻጸር ኣይኮነን ቁጥሪ 23 ድሕሪ ዘን መዓልታት እዚአን ምስ ቤት እስራኤል ዝኣትዎ ኪዳንሲ እዚ ዳዩ ሕገይ ኣብ ውሽጦም ከንብር ኣብ ልቦም ክጽሕፉ ኣነ ኣምላኾም ክኸውን ንሳቶም ድማ ህዝበይ ክኾኑን እዮም ይብል እግዚአብሔር እታ ናይ ልቢ ግዝረት ኢልዋ ዝነበረ እዚኣ ማለት ሕገይ ኣብ ውሽጦም ከንብር ኣብ ልቦም ከዓ ክጽሕፎ ኣነ ኣምላኾም ክኸውን ንሳቶም ድማ ህዝበይ ክኾኑ እዮም ይብል እግዚአብሔር ኣነ ኣበሳኦም እቕረ ክብለሎም ሓጢኣቶም ድማ ድሕሪ እዚ ኣይክዝክሮን እሞ ካብ ንእሽቶን ክሳብ ዓብዮም ኩላቶም ክፈልጡን እዮም ስለዚ ነፍሲ ወከፍ ንብጻዩ ነፍሲ ወከፍ ንሓውን እግዚአብሔር ፍለጦ ኢሎም ድሕሪ እዚ ንሓድሕዶም ኣይክመሃሩን እዮም ይብል እግዚአብሔር እቲ ፀሓይ ንብርሃን መዓልቲ ሕጋጋት ወርሕን ከዓ ከዋኽብትን ከዓ ንብርሃን ለይቲ ክኸውን ዘቆመ እቲ ንባሕሪ እውን ማዕበሉ ክሃምም ዘናወፀ ጎይታ ሰራዊት ስሙ እግዚአብሔር ከም ዝብል ኣሎ ኣብ መሪር ኩነታት ማለት ብሰንኪ ሓጢኣቶም ፋርስን ባቢሎንን ወሊዶም ኣብ መሪር መግዛእቲ ኣብ ዝነበረሉ እግዚአብሔር ብኣፍ ኣገልጋሊኡ ብኢድ ኣገልጋሊኡ ገይሩ ዝሃቦም ተስፋ እዩ ስለዚ ንሓዋሩ ኣይክድርበየኩምኒ ዝሓሸ ኪዳን ከን መዓልታት ዝመፃ ንመዓልታት ክርስቶስ የን ዘመልክታ እዩ እቲ ንግዚኡ ካብ ምርኮ ካብ ባቢሎን ድሕሪ 70 ዓመት
كم يجرو حراهم زوجهم يجلس في السامي أوجن كاب حتيات كاب مدراويت كنعان نبتا سماويت كنعان كم يجرو كم زساقاقرهم تسفايه بي حدش كدان حد عينت أمر الله أنا أملاخهم كخوني نساتهم كحزبي كخونني حق أملاخ كأبا أمرؤمن لبامن أبا أمرون لبن حزبو ختكلي كلاتهم نقويتا بقل خفلتو يوم حاتياتهم كحدقلهم إيه أبتا سلسته 16 تاعتبل እግዚአብሔር በተሓደ ወዲ ዝኣመነ ናይ ዘለዓለም ህይወት ክረክብ እምበር ሓደ እኳ ከይጠፍእሲ ነቲ ሓደ ወዲ በጃ ብምሃብ ክሳብ ክንድዚ ንዓለም ኣፍቀራይ ዝሓሸ ኪዳን ብመስዋዕቲ ክርስቶስ እምበር መንፈስ ቅዱስ ብመስዋዕቲ ክርስቶስ መንበር መንፈስ ቅዱስ ኣባና ክሓድር ስለ ዝኸኣለ ሓድሽ ልብን ሓድሽ መንፈስን ተዋህበና እዩ ሕዝቅኤል 36 ካብ 26 ክሳብ 28 ሓድሽ ልብ ድማ ክህቦም እየ ሓድሽ መንፈስ ከዓ ክሕድረልኩም እየ ናይ እምኒ ልቢ ካብ ስጋኹም ከውፅእ ናይ ስጋ ልቢ እውን ክህበኩም እየ ንመንፈሰይ ኣብ ውሽጥኹም ክሕድሮ ብትእዛዛተይ ከመላልሰኩም ፍርደይ ክሕልወኩም ከግብረኩም እየ ኣብታ ነቦታትኩም ዝሃብክዎ ሃገር ክትነብሩ ህዝቢ ክትኮኑን ኢኹም ኣነ እውን ኣምላኽ ክኾነኩም እየ እቲ መጋረጃ ስለ እተተርተረ ናብቲ ኣብ ሰማይ ዘሎ ናብ ቅዱሳን ዝወስድ መገዲ ስለ ዝተኸፍተልና ኣምላኽ ብብሕቲ ይፈልጠና እዩ ክብሪ ንዝኽርስሙ ይኹን ካብተን ጎይታ ኣብ ተሰቕለሉ ዝተፈፀማ 7 ተኣምራት ኣብ ሰማይን ኣብ ምድርን ሓንቲ እንታይ ዝብል መጋረጃ ቤተ መቅደስ ከዓ ካብ ላዕሉ ክሳብ ታሕቱ ተተርተረ እዩ ሓድሽ ኪዳን ኣብ ጽድቂ ክርስቶስ ዝተመስረተ እዩ ሓድሽ ኪዳን ደምን ድሕነት ብዝኾነ ይኹን ብሰብ ክምሕፃይ ብእኾምኡ ዝተዋህበና ጸጋ ኣምላኽ እዩ ሕጂ ግና ናብ ቁፅሪ 6 ተመልሽና ኣለና ስለምንታይ ኢና ናብኡ ንምለስ ዘለና ሕጂ ግና ንሱ ማእከላይ ሓድሽ ማእከላይ ኣብ ተሓይሽ ተስፋ ተሰረተ ዝበልፅ ኪዳን እውን ዝኾነ ክሳዕ ክንድዚ ዝበለፀ ኣገልግሎት ረኸበ ምክንያቱ ኣርእስትና እንታይ ዝብል ዘሎ ናይ ሓድሽ ኪዳን ሊቀ ካህናት ናይ ሓድሽ ኪዳን ሊቀ ካህናትና ኢየሱስ ክርስቶስ ንሱ መስዋዕቲ ንሱ ኣቕራብ መስዋዕቲ ባዕሉ ከዓ ተቐባል መስዋዕቲ እዚ ኣብ ቁፅሪ 6 ተጠቂሱ ዘሎ ዝበለፀ መብፃዕታት እዩ እዚ ከዓ ግዜኡ ዝሓለፈ ባህሪ ብሉይ ኪዳን ይገልጽ ቁፅሪ 13 ሓድሽ ኪዳን ብምባሉ ነቲ ቀዳማይ ኣረጎ እቲ ዝኣረገን ዝበለየን ግና ንጥፍኣት ቀረባ እዩ ስለዚ ንክህነት ሙሴ ንክህነት ኣሮን ተቐቢሎም ንክህነት ጎይታ ኢየሱስ ክርስቶስ ስለ ዝነፀግዎ ንብሉይ ኪዳን ተቐቢሎም ንሓድሽ ኪዳን ስለ ዘይተቐበልዎ ንብሉይ ኪዳን ብምቕባሎም ጥራይ ድሕነት የልቦን ስለዚ ሓድሽ ብምባሉ ነቲ ቀዳማይ ኣረጎ እቲ ዝኣረገን ዝበለየን ግና ንጥፍኣት ቀረባ እዩ ስለዚ ማለት ግን ብሉይ ኪዳን ግዜኡ ዝሓለፈ ማለት ኣይኮነን ፍጻሜ ሓድሽ ኪዳን ከም ዝፍጸምን ከም ዝበለፅን ንምሕባር ካብ ብሉይ ኪዳን 4 ጥቕስታት ተቂሱሎ እዩ ዝሓሸ ኪዳን ብሉይ ኪዳን ኣብ ጽድቂ ሰብ እተመስረተ እምበር ኣብተን 3 መሰረታት ሓድሽ ኪዳን ተመስረተ ኣይኮነን 3 መሰረታት ሓድሽ ኪዳን ቀዳማይ ውሽጣዊ ሕጊ ኣምላኽ ኣብ ጽላሎት እምኒ ጥራይ ዘይኮነስ ኣብ ልብን ኣእምሮን ህዝቡ እዩ ተጻሒፉ እቲ ጽላት እምኒ ዝብሎ ዘሎ ንሙሴ ጽሒፉ ክህቦ ከሎ ኣብ ሓድሽ ኪዳን ግን ኣብ ውሽጣዊ ልቢ ኣብ ሕጊ ካልኣይ ግላዊ ይርከብ ይብል ከም ለዋውያን ክህነት ዝኣመሰለ ማእከላይ ከየድልየ ኩላቶም ንጎይታ ብቐጥታ ክፈልጥዎም እዩ ኣብ መንጎ ክርስቶስን ኣብ መንጎናን ኣብ ሓድሽ ኪዳን እቲ ዝንሳሕ ሰብ ገንሸል ሒዙ ይመፅእ ገንሸል ኣብ ኢዱ ኣቐሚጡ ይናዘዝ እቲ ገንሸል ኣብ ክንዲ እቲ ሰብ ይስዋዕ እቲ ተናዘዘ ሰብ ናፃ ኮይኑ ንገዙ ይምለስ ሕጂ ግን ከምኡ ዓይነት የለን ባዕሉ ሰዋኢ ባዕሉ መስዋዕቲ ባዕሉ ከዓ መቕረብ መስዋዕቲ ስለ ዝተቐባል መስዋዕቲ ብምዃኑ እዩ ቁፅሪ 3 ሙሉእ ይቕረብ ብምባል እዩ ሙሉእ ምሕረት እዩ ኣምላኽ ብመስዋዕቲ ክርስቶስ ሙሉእን ናይ መወዳእታን ይቕረ ክብለልና ናይ ሓጢኣትና ደጊም ኣይክዝክሮን እዩ ኤርምያስ 31-34 እዚ ከዓ ነቲ መወዳእታ ናይ ለዋውያን ክህነት ከምኡ ነቲ ኣብ ምድራዊ ማሕደር ዘሎ
ناي مسوات سرعاتون يملكتي متقاللي سماويت مقدس رئيس نجار عند نتبتات يسوس كما أكلاي متانيل مس أملاخن مس دك سبن زلو ركب بفز مسواتي دول يقبرول يقريتان ناب أملاخ مئتاون يهب إبراهيم شعاته حموشة حسرته 10 شعاته 20 كلتان أملاخ مدحان كم زهلو تما بازي الله سخا زرقتا سبيتي رئيس ثمن كيشف اللغيب درجاتات كيدان بولي كيدان زفشل سلمنتاي نلب خلوطه وي نباري يقرا خبللنا ايكعلن اب دغاوت ازازنت تمركسي نيري ابراهيم شومنته كاب شوعت خساب شومنته 10 قطر 4 حق لبي ملو يقريتا مبال بحتاوي فلتت املاخ مالت مبصعاتات حديث كيدان كل سب نغويتانا يفلطوي ارميا 31 كساب 34 جزيو زحلفو ناي قدم مسوات كيدان سغيركم ابنا مسلني عبيت درجاتات كيدان تبلسي سغيركم مسلني زليلكم حراي እግዚአብሔር ይደግፍኩም አበነ አብ ዘፍጥረት 15 አመንጎ ኻን አመንጎ ዛሰበይትን አመንጎ ዘርአኻን አመንጎ ዘርአን ከአጽሊ እተክላለሁ ንሱን ርእስኻ ከጭፍልቂው ንስኻ ድማ ሸኾን ወቅት ነክሲ ኻበሎይ ደረጃ ፍጻሜ ህይወትን ሞትን ትንሳኤን ኢየሱስ ይሉ ስለዚህ ደረጃታት ኪዳን ካብ ሐዲሽ ካብ ቡሊ ኪዳን ናብ ሐዲሽ ኪዳን ዘሰጋግረና እግዚአብሔር ይደግፍኩም አበነ አብርሃበለ ገዚኡ ዘሐለፎ ነገር ናይ ቀደም መስዋዕትን ክህነትን በተዳጋጋሚ መስዋዕት እንስሳታት ጽድቅን ምርካብ ካወፃ ሕጊ ምውካል ስለ ቃላቱ እግዚአብሔር ዝተመስገነ ይሁን ክብርን ምስጋናን እግዚአብሔር አምላኽና ይሁን ንመልእኽቲ ቅዱስ ቤተ ክርስቲያን ጽኒልኩም ስለዝተኸታተልኩሞ አብ ትገብርዎ ጸሎት እግዚአብሔር ጽኒሉ ይስማዓኩም ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን ስለ ቃላቱ እግዚአብሔር ዝተመስገነ ይሁን ናይ መዝሙር ጊዜና አኺልሎ ናይ መዝሙር ዝተዳለኹም ብፍላይ ከዓ ዘሚርኩም ዘይትፈልጡ ወይ ዘሚርክን ዘይትፈልጣ ቅድሚያ ክንህብና ንምዝኽኻር ዝኣክል ኣብ ዝሓለፈ 2 ሰሙናት ዋላ እንደዘይ ነበርና እቲ ኣብቲ ኦንላይን ስለ ዘሎት ናይ ቤተክርስቲያን መዛገብቲ ከፊትና ክንሪኦ ስለንኽእል ናይ ሎሚ 2 ቀን ሓብትና መምህር ተምኒት ኣለኹ ኣነስ ብፍቅሩ ዝብል መዝሙር ያ ዘሚራትልና ኣብ ዝሓለፈ ሰሙን ከዓ ጾረይ ብኩሉ ተሰኪመለይ ከመስግነየና ኣምላኸይ ዝብል ዘሚራሃልና ቃል ህይወት የስማዓልና ንሎሚ ከዓ ሎሚ በመዝሙር እግዚአብሔር ከመስግኖ በመዝሙር ክብረ አምላኽ ወዕለት አምላኽ ክገልጽ እትብላ ናይ መዝሙር ጊዜና ይሞ ምልክት ግበርለ ራይ ሀብትና ሙሉ ራይ كما يمسيهم كلهم الهوات يسمع لنا حق خلنا نبرر له እግዚአብሔር يحقسنا مار لنا አምላኽ ፈቀደለይ ክነብር ቤትካ ከምዝ ፈቀድካ ኣለዎም ንጻድቃን ባሮትካ ብፍጹም ክመስሎም ነቶም ቅዱሳንካ ትብል መዝሙር እግዚአብሔር يحقسنا ሳኽስምሪ አምላኽ ፈቀደለይ ክነብር ቤትካ ከምዝ ፈቀድካ ኣለዎም ንጻድቃን ባሮትካ ብፍጹም ክመስሎም ነቶም ቅዱሳንካ ብፍጹም ክመስሎም ነቶም ቅዱሳንካ ከመስግነካየ ኣብ መላ ህይወተይ ክውድሰካየ ኣብ ኩሉ ዘመነይ ፍጹም ክምለስ ጎይታ ሃሎቦነይ በዓይኒ ምሕረትካ ደምስሶ ኣበሳይ በዓይኒ ምሕረትካ ደምስሶ ኣበሳይ ኣምላኽ ፍቐደለይ ክነብር ቤትካ ከምዝ ፈቐድካሎም ንጻድቃን ባሮትካ
ብፍጽም ክመስሎም ነቶም ቅዱሳንካ ብፍጽም ክመስሎም ነቶም ቅዱሳንካ ነቶም ዘፍቅሩኻ ኣብሊዝካ ተፍቅሮም ትእዛዝካ ዘኽብሩ ደቂ ኣዳም ኩሎም ተበጊሰ ኣለኹ ኣነ እውን ክስዕቦም ጸጋኻ ሃበኒ ክስዕብ ኣሰሮም ጸጋኻ ሃበኒ ክስዕብ ኣሰሮም ኣምላኽ ፍቐደለይ ክነብር ኣብ ቤትካ ከምዚ ፈቐድካሎም ንጻድቃን ባሮትካ ብፍጽም ክመስሎም ነቶም ቅዱሳንካ ብፍጽም ክመስሎም ነቶም ቅዱሳንካ ብሂገ ኣለኹ ብምሕረትካ ሰናይ ፍጹም ከይጸብጸብካ ንከይበደለይ ጎይታይ ሓብረኒ ናይ ህይወት መንገደይ ኣነ ኸይጠፍአካ በለኒ ውልደይ ኣነ ኸይጠፍአካ በለኒ ውልደይ ኣምላኽ ፍቐደለይ ክነብር ኣብ ቤትካ ከምዚ ፈቐድካሎም ጻድቃን ባሮትካ ብፍጽም ክመስሎም ነቶም ቅዱሳንካ ብፍጽም ክመስሎም ነቶም ቅዱሳንካ ኣምላኽ ፍቐደለይ ክነብር ኣብ ቤትካ ከምዚ ፈቐድካሎም ጻድቃን ባሮትካ ብፍጽም ክመስሎም ነቶም ቅዱሳንካ ብፍጽም ክመስሎም ነቶም ቅዱሳንካ ስለ መዝሙር እግዚአብሔር ተመስገነ ይኹን ዝተዋሃበኒ ዕድል ከዓ እግዚአብሔር ይሃበለይ ወዲ ኣለኹ ክብርና ኣምላኽ ዓልና ሓትና ሙሉእ እግዚአብሔር ክትዝምርሉን ከተመስግንሉን ሙሉእ ጥዕና ይሃብክ እግዚአብሔር ኣምላኽ ፍቐደለይ ክነብር ኣብ ቤትካ ከምዚ ፈቐድካሎም ንጻድቃን ባሮትካ ብፍጹም ክመስሎም ነቶም ቅዱሳንካ ኣብ ቤት እግዚአብሔር ዝነበሮ ባህጊ ምስቲ ዝነበሮ ብጽሕዲ ዝተሰርሐ ቤተ መንግስቱ እናነጻጸረ ብዛዕባ ቤት ኣምላኽ ምንባር ብዙሕ ተዛሪቡ ልባ ኣምላኽ ዳዊት እቲ ቤት ኣምላኽ ዝበህገሉ ዝነበረ ቀንዲ ምኽንያት ክገልጽ ከሎ ከዓ ኣብ መዝሙር ዳዊት 106 ቁጽሪ 3-5 ፍርዲ ዝሕልው ኩሉ ግዜ ጽድቂ ዝገብሩ ብፁዓን እዮም ምስ በለ ምስኡ ተሓሒዙ ጎይታዬ በቲ ንህዝብኻ ዝሃብካዮ ጸጋ ዘክረኒ ጣዕሚ ሕሩያትካ ክርኢ ብሓጎስ ህዝብኻ ክሕጎስ ምስ ርስትኻ እውን ክኸብርሲ ብምድሓንካ ብፅሓኒ ስለ ቃላቱ እግዚአብሔር ዝተመስገነ ይኹን ኣምላኽ ፈቃደለይ ክነብር ኣብ ቤትካ ከምዚ ፈቐድካሎም ንጻድቃን ባሮትካ ፍጹም ንኽመስሎም ነቶም ቅዱሳንካ ፍጹም ንኽመስሎም ነቶም ቅዱሳንካ ስለ ቃላቱ እግዚአብሔር ዝተመስገነ ይኹን ብዛዕባ ዮሐንስ መጥምቕ ኣቦና ኣበይ መልአከ ሰላም ካብ ቀዳማይ ቆሮንቶስ ምዕራፍ 11 ቁጽሪ 1 ሐዋርያ ቅዱስ ጳውሎስ ከምታ ኣነ ንክርስቶስ ዝመስሎ ንስኻትኩም ከዓ ንዓይ መሰሉ ዝብል በዓል ቅዱስ ዮሐንስ ከነብዕል ኮለናስ እቶም ናይ እግዚአብሔር ሰባት ዝሓለፍዎ ትብዓት ዝሓለፍዎ ሓቂ ዘኸፈልዎ ዋጋ እናዘከርና ብእምነት ብቃል ብግብሪ ክንስዕቦም ከም ዘለና እሞ ልክዕ ምስቲ ናይ ዘበነ ዮሐንስ ሰሙነ ዮሐንስ ዝኸይድ ኣምላኽ ፈቀደለይ ክነብር ኣብ ቤትካ ከምዚ ፈቀድካሎም ንጻድቃን ባሮትካ ፍጹም ንኽመስሎም ነቶም ቅዱሳንካ ፍጹም ንኽመስሎም ነቶም ቅዱሳንካ ስለ ቃላቱ እግዚአብሔር ዝተመስገነ ይኹን ናይ ህዝቢ እቲ ተሳትፎ ናይ መዝሙርና ምስ መጽሓፍ ቅዱስ ነተሓሕዞ ቅድሚ ምስጋርና ታይልና ኢና ክንዝምር ጸኒሕና ኣብ መጽሓፍ ቅዱስ ከመይ ጌርና ነተሓሕዞ እዚ መዝሙር ሕጂ ኸ ንዓና እንታይ ኣምላኽ ፈቀደለይ ክነብር ኣብ ቤትካ ከምዚ ፈቀድካሎም ንጻድቃን ባሮትካ ፍጹም ንኽመስሎም ነቶም ቅዱሳንካ ፍጹም ንኽመስሎም ሕራይ ሓብትና ዕልልታ መዝሙር 27 ፍቅዲ 4 27 ፍቅዲ 4 ሕራይ
ንእግዚኣብሔር ሓንቲ ነገር ልምኖ ኣለኹ ጽባቐ እግዚኣብሔር ንምርኣይ ኣብ መቕደሱ እውን ክደልዮ ሙሉእ ዕድመይ ኣብ ቤት እግዚኣብሔር ክነብር እልምኖ ኣለኹ። ቃል ህይወት የስማዓልና ኣሜን። በቃ ሓንቲ ነገር ኢሉሲ ሓንቲ ነገር ኢሉስ ኣርባዕተ ነገር ኣቕሪበሎ ማለት እዩ። እስኪ ድገሚያ ዕልልታ ሓፍትና። ንእግዚኣብሔር ሓንቲ ነገር እልምኖ ኣለኹ ጽባቐ እግዚኣብሔር ንምርኣይ ኣብ መቕደሱ እውን ክደልዮ ሙሉእ ዕድመይ ኣብ ቤት እግዚኣብሔር ክነብር እልምኖ ኣለኹ። እግዚአብሔር መስገን እግዚአብሔር መስገን። هو ሓንቲ ነገር ለሚነየ ኢሉ በቃ እንታይ ንምግባር ውቃበ እግዚአብሔር ንምርኣይ ቀዳማይ መቅደሱ ንምምርማር ኢሉ በቃ ኣብ ቤት እግዚአብሔር ክነብር ደልየ ኣለኹ። ስለ ቃላት እግዚአብሔር ዝተመስገነ ይኹን። ቃለ ህይወት የስማዓልና ሓብትና ዕልልታ ሕራይ ካልኦት ሓንቲ ደኽብል ኣቦና ክሳዕ ኣለዎ ሕራይ ኣቦና ብመላከ ሰላም ፊልጵ 3:10 ንሕና ሃገርና ኣብ ሰማያት እያ ካብኣ እውን መድሓኒ ንሱ ጎይታ ኢየሱስ ክርስቶስ ንፅበ ኣለና። ቃለ ህይወት የስማዓልና ኣቦና ንሕና ግና ሃገርና ኣብ ሰማያት እዩ። ኣብኣ ከዓ ነቲ ጎናይ ጎይታናን መድሓኒናን ኢየሱስ ክርስቶስ እንታይ ንገብር ኣለና ንፅበ ኣሎና። ቃለ ህይወት የስማዓልና። ስለዚ ንሱ እንታይ ኢሉ በቲ ንኩሉ ክመልከሉ ዝኽእል ሓይሊ ነቲ ክቡር ስጉእ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ። ተስፋ ክርስቲያን ሕራይ ሓውና ዲያቆን መሓሪ መይፀኒሕና ናበይ ድማ መዝሙር ዳዊት መበል 84 ካብ ቁፅሪ 1 ክሳብ 4 ከም ዝትብል ወ ጎይታ ሰራዊት ማሕደራትካ ክንደይ ባህ ዘብላየን ነፍሰይ ንዓፀድ እግዚኣብሔር ትናፍቆን ሃረር ትብሎን ኣላ። ነፍሰይን ስጋይን ንህያው ኣምላኽ ዕልል ይብላሉ። ዑፉካ ቤት ረኸበት ለኻኺቶ እውን ጨቃዊታ እተንብረላ ቤት ረኸበት። መሰዊኢታትካ ወ ጎይታ ሰራዊት ንጉሰይን ኣምላኸይን ኣብ ቤትካ ዝነብሩ ብፁዓን እዮም ኩሉ ግዜ ይውድሱኻ ምስ በለ ኣብ ቁጥሪ 10 ከዓ ኩሉ ከየንብበኢለ ካብ ሽሕሲ ሓንቲ መዓልቲ ኣብ ኣፀድካ ተሓይሽያ እሞ ኣብ ድንኳን ረሲኣን ካብ ምንባርሲ ኣብ ቤት ኣምላኸይ ሓላዊ ደገ ምዃን ይሕሸኒ እያ ትብል። ፀኒልኩም ስለ ዝሰማዕኩምኒ ቃል እግዚኣብሔር ፀሎትኩም ይስማዕ። ቃለ ህይወት የስማዓልና ኣቦና ኢደዊት ኣቢለ ነረ ረሲዕኹን ኣለኹም ኣይረሳዕኹን እግዚአብሔር ይደግፍኪ ሕራይ እቲ ናይ ልቢ ኣምላኽ ዝነበሮ ባህጊና ቤት ኣምላኽሲ ኣብ ቤተ መንግስቲ ብፅሕድብ ተሰርሐ ቤተ መንግስቲ እዩ ነይሩ። ግን ክብሪ ኣምላኽን ስጋዊ ክብርን ሰማያዊ ክብርን መንፈሳዊ ክብርን ክገልጽ ከሎስ ከምዚ ሓውና ዲያቆን መሓሪ ዘንበበልናሲ ሓንቲ መዓልቲ በቃ ኣብ ቤትካ እሞ ከዓኒ በገልግሎት ብሓላፍነት ብገለ ዘይኮነስ በቃ ዋርድያ ምዃን ኣብ ቤትካስ በቃ ሓላው ደገ እዩ ኣብቲ ዝተሓተ ነገር ማለት እዩ። እዚ ከዓ እቲ ፀጋ ኣምላኽ ስለ ዝተገልፀሉ እሞ ቃለ ህይወት የስማዓልና። ሕራይ ሃብትና ህይወት ወኒ እልልታ ኢላታታ ናተይ ግን ሓንቲ ካልእ ኣላትኒ ከምታ ናይ እልልታ ነይራትኒ ሕጂ ግን እንታይ እታ ዳዊት 23 ብሉሞ ክገብራ 23 ቁፅሪ 6 ከዓ እንታይ ይብል ክልተ እየን ዘለዋ እቲ ሓንቲ ከዓ ማቴዎስ ብሓቂ ሳህልን ምሕረትን ብኩሉ ዕድመይ ክስዕበኒ እየን ኣብ ቤት እግዚኣብሔር ከዓ ንዘለዓለም ክነብር እየ። እታ ኣብ ቤትካ ዝበለታ ኣምላኽ ፍቐደለይ ክነብር ኣብ ቤትካ እንዳ ኢላ ቴንኪዩ ሙሉእ ሓፍትና። እታ ናይ ማቴዎ ከዓ ናይ ማቴዎስ ከዓኒ ማቴው 28:20 ከዓኒ 28:20 እዚኣ 19:20 ብሓንሳብ እየን ዘለዋ። ስለዚ ኺዱ ንኩልኩም ኣሕዛብ ብስም ኣቦን ወድን መንፈስ ቅዱስን እናጠመቅኩም ዝኣዘዝኩኹም ኩሉ ክሕሉ
ከዓ እናመሃርኩም ደቂ መዛሙርተይ ግበርዎም እንሆ ድማ ኣነ ኩሉ ሳዕ መወዳእታ ዓለም ኩሉ መዓልቲ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ቃል ህይወት የስማዓልና ምስታ መዝሙር ትኸይድ ኮይና ተሰሚዓት ናብ ቤቱ ክትነብር ትኮይንካ ግድነት እዚ እቲ ናቱ ቃልሲ ብደንቢ ሒዝና ክንዝርግሖ ከምቶም ሃዋርያት ዘበሉ እዚ ስጋሕ ሕጂ ዘይወደቐት ዘላ እዛ ወንጌል ብከምኡ ክስታይ ተብል ኢለ ክስታይ ገይረ እያ ቃል ህይወት የስማዓልና ሳህልን ምሕረትን ብኩሉ ዕድመይ ክስዕባንየን ኢልቅ ሳህልን ምሕረትን ብኩሉ ዕድመይ ክስዕባንየን ኣብ ቤት እግዚኣብሔር ከዓ ንዘለዓለም ክነብር እግዚኣብሔር ጓሳይ ምስ በለስ ዝጎድለኒ የብለይን ኣብ ልሙዕ ሸኻ ውዕለኒ ናብ ዝዓርፈሉ ማይ መርሓኒ ንሱ ንነብሰይ የህዳእ ምእንቲ ስሙ ኢሉ ብመገዲ ጽድቂ መርሓኒ ኢሉ በትርኻን ምርኩስካን የጸናንዓኒ እዩ ብርባርባ ድነመት እኳ እንተኸድኩ ንስኻ ምስኻ ኢኻ እሞ ክፉእ ኣይፈርሕን እየ ንስኻ ኣብ ቅድሚ ገጽ ጸላእተይ መዓዲ ትሰርዓለይ ምክንያቱ ልቢ ኣምላኽ ዳዊት ብጽሑፍ ኣይኮነን ዝፈልጦ ንኣምላኽ ብናብራ ብሂወት እዩ ዝፈልጦ ኣብ ጸበባ ፈልጦ ኣብ ውድቀት ፈልጦ ኣብ ክብሪ ፈልጦ ስለዚ ብርባርባ ድነመት እኳ እንተኸድኩ ክፉእ ኣይፈርሕን እየ ንስኻ ምስኻ ኢኻ ብሓቂ ሳህልን ምሕረትን ብኩሉ ዕድመይ ክስዕባንየን ኣብ ቤት እግዚኣብሔር ከዓ ንዘለዓለም ክነብር እየ ከምዚ ዓይነት ራእይ ከምዚ ዓይነት ምክንያቱ ነተን 2 ሰዓት ዝኾና ናይ ቅዳሴ ግዜ መብዛሕትኡ ግዜ ቀጨውጨው ዝብለና ነቲ ሊቀ ካህናትና ብከምዚ ዓይነት ስለ ዘይጠመትና ኢና ማለት ብዙሕ ግዜ ነነፃፅሮ ኣብ ዋላ ኣብ ደገ ሰላም ኮፍ ኢልና ክንዕልል ከለናስ ዋላ 3-4 ሰዓት ይኹን ካልእ ጉራያት ካልእ ውዳያት እንተልዩ ኣብዚ ናይ ኣምልኾ ግዜና ድኻማት ዝስማዓና ግን ምስቲ ኩሉ ተፃብኦ እቲ ሊቀ ካህናትና ዝኾነ ኣብ ልብና ክሳብ ዝሰኣል ኢሉ ሕራይ ሓውና ዲያቆን ግርማይ እሺ ባና ዓለ ህይወት ተስማዓልና ስበሃርና ልብና ክጥራ ኣምላኽ ወዕደለይ ነቶም ቅዱሳንካ ንዖም ክመስሎም ትብል ከምቲ ኩሉ ግዜ ተመክረና ኣብ ዕብራውያን 13:7 ነቶም ቃል ኣምላኽ ዝነግሩኩም መራሕትኩም ዘክርዎም መወዳእታ ንብረቶም እናቀወትኩም ኣሰር እምነቶም ሰዓቡ ኢየሱስ ክርስቶስ ተማለኖምን ንዘላለም ንሱ ትብል እዚኣ ትመስል ካብ ተዘሰንጠ ናቶም ቅዱሳን ኣቦታትና እቲ ዝተመነይዎ ንጎይታ ኣሰር ስዒቦም ዝሓለፉ እታ ዘይተሓለፈ እስቲ ከምቲ ኣነ ንክርስቶስ ዝመሰልኩ ንዓካ ኣምሰሉ ዝበሉ ሃራት ስለሆነስ ንሕና ከዓ ኣሰር ቅዱሳን ኣቦታትና ንሱ ዝብል ቃል ህይወት ተስማዓልና ድጋሚ ሰዓት ከይድ ተኮይኑ ቃል ህይወት የስማዓልና ብንጹር እምበት ትኸይድ ፀቢቑ እግዚአብሔር ይመስገን ከመይሎን ከም ዝነበሩን ከመይሎን ከም ዝመቱን መወዳእታ ህይወቶም ይብል ማለት መወዳእታ ህይወቶም ምክንያቱ ቦታት እንታይ ኢሎም ኢትንኣዶ ለሰብ ዘእንበለ ትርኣይ ተፍጻሜቱ ይብል ማለት ስለዚ መወዳእታ ህይወቶም ነቶም ቃል እግዚአብሔር ዝነገርኩም መራሕትኩም ዘክርዎም ኢል ቤተክርስቲያን ንኩሎም መራሕቲ ክትዝክር ኮላ መዘከሪ ግን ኣለዎ ማለት ሊቃነ ጳጳሳት ኤጲስቆጶሳት ካህናት ዲያቆናት ምስ በለት እንታይ ትብል ተዘከር እግዚኦ ምስ በለ እለ ያረትኡ ፍኖተ ቃል ዘበኣማኒ ጳጳሳት ሊቀ ጳጳሳት ካህናት ኤጲስቆጶሳት ምስ በለ እለ ያረትኡ ተዘከር ኩሎ ሊቅ እለ ያረትኡ ፍኖተ ቃል ዘበኣማን ነቲ ቃል ሓቂ ብሓቂ እንታይ ዝገብርዎ ናብቲ ዝምልከቶ ንድሕነት ዘብፅሕዎ ቃል ህይወት የስማዓልና ሓውና ዲያቆን ግርማይ ዘመን ኣገልግሎት ካይባርኽ ኣቦነ መዝሙር ዳዊት 27:9-11 እሺ ማማ ብራይ ቀጥለ ገጽካ ኣይትሕበኣለይ ንባርያኻ ብቁጣ ኣይትደርብዮ ንስኻ ረድኤተይ ኢኻ እሞ ኦ ኣምላኽ ንድሕነተይ ኣይትጠንጥነኒ ኣይትሕደገንን ኣቦይነይ እኳ እንተ ዝጥንጥንስ እግዚአብሔር ይእርበኒ እዩ እግዚአብሔር መገድኻ መሃረኒ ብምክንያት ጠላተይ ኮታ በታ ቅንዕቲ መገዲ ምርሓኒ መቐፀልኳ ግን ከይትነውሕ እኹል ድሓም እግዚአብሔር መስገን ኣቦይና ደይ እኳ እንተ ገደፉኒ እግዚአብሔር ግን ይእርንበኒ ስለዚ እቲ ንቤት ኣምላኽ ዝናፍቀሉ ዘሎ ንኣምላኽ ዝናፍቀሉ ዘሎ ንቐንዲ ምክንያት ክገልጽ ከሎ ኣቦናን ኣዴናን ዘይርኢሉ ኣቦናን ኣዴናን ክበፅሑና ክረኽቡና ዘይክእሉ ንባን ኣዴናን ክንረኽበሉ ኣብ ዘይንኽእል ግዜ እግዚአብሔር ግን ኣብ ዝደለናዮ ቦታ ኣብ ዝደለናዮ ኩነታት ኣብ ዝደለናዮ ዝርከበልና ንሓቶ ንምልስ
ኣምላኽ ምዃኑ ክነፃፅር ኣቦይን ነይን እኳ እንተተንትኑኒ እግዚአብሔር ይቅር ንበኒ እዩ ለቃላት እግዚአብሔር ዝተመስገነ ይኹን እስቲ ግዜና ክንከይድ ምናልባት ደንጊኹም ዝኣተኹም ሄሎ ሃሎ ኣቦና አቤት አቦና ጥና ፍረወይኒ ካብ ፔንስልቫንያ ሃሪስበርግ ሰዲዳ ኣላ ነታ ናይ መዝሙር ሞ ኣብ ኮይና ትከታተለና ከም ዝበላ መዝሙር ዳዊት መዝሙር 30 ካብ ቁፅሪ 1 ክሳብ 5 ንላዕሊ ስሒብካኒ ንፀላእተይ እውን ብኣየ ሕጎስካዮመን እሞ ወእግዚአብሔር ልዕለ በለካ ኣለኹ ወእግዚአብሔር ኣምላኸይ ኣነ ናባኻ እወኹ ንስኻ እውን ኣጥዓኻኒ ወእግዚአብሔር ንነፍሰይ ካብ ሲኦል ኣውፃእያ ናብ ጉድጓድ ከይወርድሲ ንህይወተይ ኣድሓንካኒ ኩራኡ ንቕፅበት ዓይኑ እዩ ፀጋኡ ግና ንምሉእ ዕድመ ይፀንሕ እሸት ብኽያት ይሓድር ንጎሆ ግና እልልታ ይመፅእ እሞ ኣቱም ቅዱሳኑ ንእግዚአብሔር ዘምሩሉ ንቅዱስ ስሙ እውን ኣመስግኑ ያትብል ቃል ህይወት የስማዓልና ሃብትና ፍረወይኒ ቃል ህይወት የስማዓልና ኩርኡ ንቕፅበት ዓይኒ እዩ ፀግኡ ግና ንዘለኣለም ይነብር ምሸት ብኽያት ይሓድር ንጎሆ ግና ዕልልታ ይመፅእ እሞ ኣቱም ቅዱሳኑ ንእግዚአብሔር ዘምሩሉ ንዝኽሪ ስሙ እውን ኣመስግኑ ከም ዝፈቐድካሎም ነቶም ቅዱሳንካ ዝብል ቃል ህይወት የስማዓልና ሃብትና ፍረወይኒ ዝጥዕምቲ ኮይኑ ምስራሕካ ብዙ ምንታኣት ከዓ ዝያዳ እንተሳትፎ ይሕግዘና እዩ ስለ ቃላቱ እግዚአብሔር ተመስገነ ይኹን ሕራይ ሃብትና ረዘነት أنا خاد مزمور داويت معرف إسران شوعتن كاب 4-5 بحنسا عند الله بمعالتي تسبب أبداسو حاباني أو شات دكانو خولني أبكو حلعل كبلني إمو نجز أبير I think تبهي لا أمسلني وكابل نمراين مغجوسون نمر مارسي ملو عدمي أبيت إجزابير كنا بردلي الله I think تبهي لا أمسلني تجاجي الله أجمع يلا ولا أنت تبهلسي أبدو قاع إرمياس معرف 3:23 سنتاي زبل أبسط صباح حدش شيلو أبسط صباح حدش أمون مخانك خاء عبي بالمالتي سلازي دقاقي من خنستنتنا خلنا حبتنا عللتا باي أجميرا جمرلنا خلا نكذابير حنت نجر لمينيو مقدس نمرمار وقاب إكذابير نمر أيسي أبيت إكذابير نبر له عليه وتسمع لنا حبتنا رزنت حراي لومي نابتي انت نبابنا هنكيرنا عبراويان معرف شو انت ينزلنا استنتينا من البحر لكم زعتهم تدا اهليهم ناي حدش كيدان لك كهنات وصري معرف شدش معرف شو عته معرف شو انت نزمت معرفات كنرينا اتتبجاوينا يس كريستوس مني بصبق كنفلت انت مالتي سلازي ابزن 3 معرفات بزعبات ناي حدش كيدان لك كهناتنا ኢየሱስ ክርስቶስ መንነቱ አገልግሎቱ ተበጃውነቱ መድኃኒዩ ኣብ ሰማያትን ኣብ ምድርን ካብ መጀመርታን ንዘለዓለም ዝብል መን ኢየሱስ ክርስቶስ ንዝብል መልሲ ዝምልሰልና ማለት ስለዚ ካብ ዘንበብናዮ ካብ ዘስተንተናዮ ናይ ሎሚ መዓልቲ ናይ ጉባኤ እቲ ግዜ ናብ ጉባኤ እዚ ኣስተንቲነ እዚ ተረዲእኒ ወይ ከዓ እዚ ኣይበረሃለይን እዚ ኣይተረዳእን ንብሎ እንተሎ راي توم إدنا حاف كنبل نخل ملكت تغيركم توم إدنا حاف كنبل زي نخل كعب دمس معكم هنا انتاي يناستنتنا لو معنتي انتاي نادا ماهرنا ابز حلفه غزينا كفاءتن رخصتن زي بلو كاب حطان التفليه كاب سمايات كالعل زبله قدوس ليق كهنات ادلينا اتي اتومزي ببزبنهم بموت تسعيرهم يلو كهنتهم كا تطويل ስለዚህ ካብ ዝንትኩሉ ሓራ ዝገብር ፍሉይ ዝኾነ ሊቀ ካህናት ኣድለየ እንታይ ዝኾነ ከፍኣትን ርክሰትን ዘይብሉ ካብ ሓጣን ተፈልየ
أب سمايات العل زبالة قدوس ليك كهنات زي ناي زحلفة سمون معرف شو عتا أصل عسران شريف شاني لو ما خجمر كل انت إلي جميرو بحادن كلتن نحنا ساب سمايات أبي مان زفان قرمات تقمته ناي قويتا دا أمبر سب زيت خلو مقدسن دنقان حقنا قلقالي كامزيز مسألة لك كهنات يدلين نالو مخناتو نحنا هاجرنا بسماياتي لو تنايزل عالم أملوه نفس مالو كم دك خريستيان مالتي كم سعبت خريستوس إذا أتوم انتاوت يوم إلو مسحاتو تيوهانس نتي ملأخ أملاخ إذا حاتو سعدا خداون تتخدنو ጨናፍር ስየ ዝሓዙ መዝሙር ዓወት ዝዝምሩ ካብ ኩሉ ቋንቋታትን ካብ ኩሉ ነገዳትን ካብ ኩሉ ዓልየታትን ቁጥር ዘይብሎም ሰባት ምስራየ እዚኣቶም ታወትዮም ኢሉ ምስሓተቶ እዚኣቶም በትብርቱዕ ጸበባ ዝሓለፉ ክዳውንቶም ከዓ ብደም ትገንሸል ሓጺቦም ዘጻዕደው እዮም ኣብዚ ከዓ ንዘለዓለም ብሓጎስ ብመዝሙር ብኣምልኾ ምስኡ ክነብሩ እዮም ኢሉ ስለዚ نحنا أب سمايات أبي إيمان زفان قرما التقمت ناي قويتا دا أمبر سب زي تخلو مقدسن دونكوان حقنا قال زخوانا كم زيز مسألة لك كهنات يدلينا ألوي سلازي أب حدش كدان بجيك أيس كريستوس قال لك كهنات زبها لك كهنات يبلنا مال حراي ناي حزبي اتجزيه لومي كابزناي لومي انتاينا تماهرنا انتاينا ستنتيننا انتاينا ترديننا حدا زستنتنو نوزحات انتقمنا حجز اللو ترازي كونه صباح دحر صباح عبز التعامم ابتيوم ابت يوتيوب ناي بيت خريستيان ويب سايت زاتو كرب حلو لومي مو اتعاملاخ زقمتلنا نتجزينا نتغملو الراي حتى عللته التولات اللي بنا أفتا أنا مجمر يا سلايد سي هو مقدس نقدسة قدوسات وشتاو بوتا هلاوي أملاح المقلاس أقلقل تولى لاموني حليفكم أبزي عرض خون أبزي مجرش أبتحت ونالت هو إزيات نزي معرف شو ما أنت فقدي حدا كلتن زلات راح دي تقلقل زلاس تترقم توهبات زلاس ولاس مقدس كبها الكلوس نقدسة قدوساني زملكت أنا مستناي كستاي التأساسية نسخاتكم بيت مقدس أملاخيكم كومنديكم يبل مش نعنا أبزخ أس مقدس مالت كاس قدسة قدوساني يبل لهم قربتي كستاي بيناتني እግዚአብሔር መስገን ታር استنا خمتان ريال زلنا سماعويت مقدس ياتبل مالتي تام بقسي حدن كلتن تقصتاتين مالتي نحناس أب سمايات أب يمان زفان قرمات تقمت أيل أب يمان زفان قرمات تقمت نايقوي تادا أمبر سب زي تخلو مقدس دونكوان حقنا قلقالي كم مسألة ليك كهنات لنا علما سلازي إزي مدراوي بيت مقدس إزي مدراوي كله عملهم استيرات نفس مولو زلنا نابتا سماياويت مقدس زي بصحنايو أبتا سماياويت مقدس لك كهنات كوينو زقلقل كا قويتا إيس كريستوسي قويتانا مدحنا إيس كريستوس كم لك كهنات متن أب يمان إتا أب سمايا زلو زفان قرما تقميت ينبرل سلازي بزعبا من النتخ قلز كله نسو ناي كبرو نصبرقان قرص بحرين كلون بحيل قالو صيرو خلص من صحاتياتنا مسقبره ابلا علي اب يمان قرما تقمته ونبر بيمان ابوه حجنا زابوتا زياي تا منستر إلو غريق ليتورغوس وي ليتورجيا لتورجيا زبلو اتي املخو مالتي قداسين نبلو زلنا ازي نت كريستوس كملك كهنات متن زلو نطفت وي حلافنت دا انبر درجو طرا يكون زملك مقدس نقدس تقدسان
ውሽጫዊ ቦታ ህላዊ ኣምላኽ ንምግላጽ እዩ ዘገልግል። ስለዚ እዚ ቤተ መቅደስ ዘሎ ኣካላትና ንስኻትኩም ኣንቱም ታቦቱ ለመንፈስ ቅዱስ መሕደር መንፈስ ቅዱስ ይኹም ኢሉ እዚ ኩሉ ቤተ መቅደስ ግን ናበይ ዘብፅሐና ናብታ ኢየሱስ ክርስቶስ ሊቀ ካህናት ኮይኑ ኣትይዋ ዘሎ ብዶሞ ኣትይዋ ዘሎ ሰማያዊት መቅደስ ማለት ዘለዓለማዊ ህይወት ዘለዓለማዊ መንግስቲ ምናልባት ኣብ ራእየ ዮሃንስ ምዕራፍ 21 ብዛዕባ እታ ሰማያዊት መቅደስ ሰማያዊት ኢየሩሳሌም ክገልጽ ከሎስ ግሩም ገይሩ ገሊጹ ኣሎ ዮሃንስ ኣብ ራእዩ ትምልሰ ኣይለ ይሓስብ ሓድሽ ሰማይን ሓድሽ ምድርን ኢሉ ኣብ ምዕራፍ 21 ሓዳስ ኢየሩሳሌም ይብል ኣብታ ምዕራፍ እቲኣ ማለት እዩ። ስለዚ እዛ ሰማያዊት መቅደስ እዚኣ ክገልፃ ከሎ እንታይ ኢሉ ዝገልፃ እቲ ቀዳማይ ሰማይን እታ ቀዳመይቲ ምድርን ሓሊፎም ባሕሪ እውን ደጊምስ የልቦን እሞ ሓድሽ ሰማይን ሓድሽ ምድርን ረአኹ እታ ቅድስቲ ከተማ ከዓ እታ ሓዳሲ ኢየሩሳሌም ንመርዓዊ ኣይላ ከም ተሰለመት መርዓብ ተዳልያ ካብ ሰማይ ናብ ኣምላኽ ክትወርድ ከላ ረአኹ ካብቲ ዙፋን ዓው ብዝበለ ድምፂ እንሆ ድንኳን ኣምላኽ ምስ ሰብ ንሱ እውን ምሳታቶም ክነብር እዩ ንሳቶም ህዝቢ ክኾኑ እዮም ኣምላኽ ባዕሉ ምሳታቶም ኣምላኽ ባዕሉ ምሳታቶምን ኣምላኾም ክኸውን እዩ ኣምላኽ ከዓ ንብዘሎ ንብዓት ካብ ኣዒንቶን ክደርዝ እዩ እቲ ቀዳማይ ሓሊፉ እሞ ድሕሪ ደጊምሲ ሞት ኣይክኸውንን ደጊም ሓዘን ወይ ጫውጫው ወይ ፃዕሪ ኣይክኸውንን ክብል ከሎ ሰማዕኹ እዩ ስለ ቃላቱ እግዚአብሔር ተመስገነ ይኹን። ስለዚ ነዛ መቅደስ እዚኣ ነዛ ሰማያዊት መቅደስ ሰማያዊት ኢየሩሳሌም ሰማያዊት እዚ መቅደስ እዚ ናብኡ የብፅሐና ብምስጢራት ብፀጋ ጥንቀት ካብዛ መቅደስ እዚኣ ተወሊድና ንሕና ምሕደር መንፈስ ቅዱስ ኮይንና ፍጻሜ ግን ናብታ ሰማያዊት መቅደስ ዘእትወና ስለዚ እዩ መቅደስ ንቅድስተ ቅዱሳን ውሽጣዊ ቦታ ህላዊ ኣምላኽ ንምግላጽ እዩ ኣብ የማን ኣምላኽ ተቐሚጡሎ ዝብል ነዚኣ ከተኩር ኢሉ በሪኻ ክትከውን ተስፋ ገብር ዕልልታ ሃብተ ቃል ህይወት ተስማዕልና ቦን ተገሊጸትለ ኩላህና ቃል ህይወት የስማዓልና ሕራይ ካልኦት እቶም ኢድና ሓፍነ ከነብል ንኽእል ምልክት ግበሩለይ እቶም ኢድና ሓፍ ከነብል ዘይጥዕመና ከዓ ብድሃይ ግበሩለይ ሕራይ ሃብትና ህይወት ኣነ እውን ሕቶ ኣላትን ቦና ቁርብተ ክትበርሃለ ይደሊ ምናልባት ላስት ታይም ስለ ዘይነበርኩን ክኾን ይኽእል ኣብታ ራቢዒትስ እንታይ ይብላ ኣሎ እምበኣርከ ኣብ ምድሪ እንተዝኸውንሲ ከምቲ ሕጊ ገይሮም ሞባእ ዘቕርቡ ስለ ዘለው ንሱ ኸቶ ካህን ኣይምኾነን ነይሩ ሕጂ ኣብታ ናታ ሪፈረንስ ምን ሓንቲ ዝረኣኽዋ ኣብ ዕብራውያን 5:1 ካብ ማእኸል ሰብ እንተወሰደ ሊቀ ካህናት ዘበለስ ሞባእ ሕሩድን ስለ ሓጢኣት ምእንቲ ክውስን ብናይ ኣምላኽ ነገር ስለ ሰብ እዩ ዝሸየሞ ሕጅስ እቲ ቁርቲ ኣብዚኣ ኮንፊዥን ኣለኹ እቲ ሞባእ እቲ ሕጂ እቲ ሞባእ ገለ እቲ ቀደምሲ ብሞባእ ገለ መለ ሕሩድ እዮም ክስታይ ዝገብሩ ነይሮም ኣብዚኣ ክትሕግዝን ደልየ ኣለኹ እቲ ኣጀኽ ተረድየክ ኣለኹ እቲ ሕግሲ ብሞባዕ ብገለ እዮም ዝገብርዎ ነይሮም ኣብታ ሓሙሸይቲ ኣብታ ኣብ ምድሪ ነይሩ ተትኸውንሲ ከምቲ ሕጊ ገይሮም ብሞባዕ ዘቕርቡ ስለ ዘለው ንሱ ኸቶ ካህን ኣይምኾነን ነይሩ ሕጂ ከምቲ ናይ ምድሪ ነይሩ ተትኸውንሲ ካህን ኣይምኾነን ነይሩ እያ ትርዳእኒ ዘላ ሕጂ ኣብታ ክስታይ ክሪኣ ዕብራውያን 5:1 ክሪኣ ከለኹ ካብ ማእኸል ሰብ እንተወሰደ ሊቀ ካህናት ሊቀ ካህናት ዝበለስ መባእን ሕዱርን ስለ ሓጢኣት ምእንቲ ክስውእ ብናይ ኣምላኽ ነገር ስለ ሰብ እዩ ዝሸመ ሕጂሲ ጎይታና የሱስ ክርስቶስ ክንዲ እቲ ሞባእ እቲ ሕሩድ ገለ ዝገብርዎሲ ብኡ
ንሱ ባዕሉ ተሰቂሉ መይቱ ተሲኡ እቲ ናቱ ሊቀ ካህናት ዘብል ዘሎ ሲ ብናይ ክንዲ ብኹም ሕሩድ ዝኸውን ሲ ባዕሉ መፂና ከመይ እንደ ወላስ ኮንፊዝ ኮይኑ ኣሎ ጽቡቕ ተገሊጽ ኣላ ቁፅሪ 3 እንድያ ሊቀ ካህናት ዘበለ መባዕን መስዋዕትን ከቕርብ ይሽየም እሞ ስለዚ ነዚ እውን ገለ ከቕርቦ ዝኽእል ብግዲ እዩ ገለ ዘቕርቦ ክህልዎ እቲ ሊቀ ካህናት ኣብ ብሉይ ኪዳን እንታይ እዩ ነይሩ እቲ ስርዓት ኣብ ብሉይ ኪዳን ፍትሓትን ፍጹም ሕድገት ሓጢኣትን ኣይነበረን ቡራኬን ምረቓን ጥራይ እዩ ነይርዎም ማለት ሕጂ እቲ ሊቀ ካህናት እንታይ እዩ ዝገብር ኣብ ዓቕሚ ዘይበፅሐ ኣብ ዘርኢ ዘይበፅሐ በጊዕ ልዑል ዘይኮነ ካብ ዕየት ዕብይ ዝበለ ዘይብሉ ከዓ ጨቓዊት ረጋቢት ወይ ጨቓዊት ሒዙ ይመፅእ እሞ መስዋዕቲ ሕድገት ሒዙ ይመፅእ እቲ ዝናዘዝ እንታይ እዩ ዝገብር ኣብቲ ርእሲ በጊዕ ኣብቲ ዘምፀ በጊዕ ኢዱ ኣቐሚጡ ኣብቲ ካህን ኣብ ቅድሚ እቲ ካህን ንእግዚኣብሔር እዝን እግዚኣብሔር በዲለዮ ክገብሮ ዘይግባኣኒ ገይረ እዝን ክግበሮ ዝግባኣና ኣጉዲለ ኢሉ ይናዘዝ እሞ እቲ በጊዕ ኣብ ክንድቲ ሓጢኣተኛ ሰብ እቲ በጊዕ ይስዋእ እቲ ሰብ ከዓ ተናዚዙ ይምለስ እዩ ስለዚ ሊቀ ካህናት ዘበለ መባእን መስዋዕትን ከቕርብ ይሽየም ስለዚ እውን ገለ ዘቕርቦ ክህልዎ ብግዲ እዩ ከም ሊቀ ካህናት መጠን መስዋዕትን መባእን መስዋዕትን ከቕርብ ኣለዎ እዛ ቤት መቕደስ እዚኣ ምድራዊ እንተትኸውን ሲ ካብ ነገድ ሌዊ ስለዘይኮነ ካህን እኳ ኣይምኾነን ነይሩ ምክንያቱ ካብ ዓሌት ሌዊ ካብቶም 12 ነገድ ሌዊ ዝበሃል ካብ ዓሌት ሌዊ ጥራዮም ርስቲ ኣይሃቦምን እግዚኣብሔር ምክንያቱ ፉል ታይም ይበሃል ኣብዛ ዓዲ ሙሉእ ንእግዚኣብሔር ከገልግሉ ምእንቲ ኣብታ ምድሪ ተስፋ ኣብ ከነኣን ርስቲ ተዋህቦምን ካብ ደቂ እስራኤል ካብቶም 11 ነገድ ዕሽር እንዳተቐበሉ ሙሉእ ግዜኦም ኣብ ቤተ ኣምላኽ የገልግሉ ነይሮም ስለዚ እዚ ካብ ሌዊ ኣይኮነን ካብ ነገድ ሌዊ እዩ ካህን ዝኸውን ካህን ኣይምኾነን ነይሩ በት ስርዓት ናይ ሕጊ ተኮይኑ ኢሉ ምድራዊት መቅደስ ማለት ምስልን ጽላሎትን ናይታ ሰማያዊት መቅደስ እያ ኢሉ ስለዚ ጎይታ ኢየሱስ ክርስቶስ ግን መባእ ከምቲ ካልኦት ዝገብርዎ መስዋዕቲ ሕሩድ መስዋዕቲ እኽሊ መስዋዕቲ ሓጢኣት መስዋዕቲ ምስጋና ዘይኮነስ ባዕሉ ሂወቱ መስዋዕቲ ባዕሉ ሰዋይ ባዕሉ ተቐባል መስዋዕቲ ኮይኑ ስለዚ ሎሚ ኣብ ሓድሽ ኪዳን ኣብ ቤተ መቅደስና በጀካ ስጋን ደምን ክርስቶስ ኣብ ቤት መቅደስ ዝስዋዕ ደም እንስሳታት ብፍጹም የልቦን ነዚአን እዩ ዘነጻጽር ዘላ ኣብ ብሉይ ኪዳን ዘቕርቦ ዝነበሩ መስዋዕትን ጎይታ ኢየሱስ ክርስቶስ ዘቕርቦ መስዋዕትን ኣነጻጺሩ ዝገልጽ ማለት good thank you አባ ነበረሃትለይ ክስቴታ ዲፈረንስ ብደንብ ጌርኩም ቃል ህይወት ይስማዓልና አሜን ኩላና ቃል ህይወት ይስማዓልና ሕራይ ካልኦት ጊዜና ህዝቢ ጊዜና ንጠቀመሉ እዚአን አስተንቲነ እዚአን ተረዲእ ሎሚ ካብ ምዕራፍ 8 መልእኽቲ ሐዋርያ ቅዱስ ጳውሎስ ናብ ዕብራውያን ወይ ከዓ እዚአን ኣይበረህትን ወይ ከዓ ኣብ እዚአን እርማት ኣላ እግዚአብሔር ዘቐመጠልና ሓሳባት ኩሉ ንኽብሪ ኣምላኽ ዝኾነ راي قرب دقائق اللوانا بروحات دقائق قبرن نتقامل جزينا مبانا سبت زي لحن تخستنتن ده الراي سبو وكم زلو مشات كنا مهرزم سنة بحكي كستنتن خلصي أبتحد حدا حجي زمت بولي كدان أيدلنيو ويتانا إيس كريستوس نعنا تبيلون دي متشين دي تاسيت السوترائي تي أي كم زباستا يلا عينة الزار تسمع خانو حج خري آخر لخدين ناي زحلفون قربتي أي نبركون نبر قربتي سمعية مالي تي ناي حدش ناي بولي كدانسي معرة خير كم زلوا تي أو إذا نبرة كستايز متزلوا جنتي ويتانا إيس كريستوس زتمنينا إذا جابي هرزتمنينا برس أب ويتانا إيس كريستوس أب تحدش كدان حجي كلتي أسي بحنساب كم زخيد إذا أبري هات اللي على بدن بيجري ولا قدمينا بلات اللي حجي جن مر كا اتحاد حدا زرباخ تسمع خلخاسي يراجع قصلك خلتي بحنساب خير كم زلا እግዚአብሔር መስገን ክብርን ዝኽርስም ይሁን ኣብ ማቴዎስ 5:17-18 ንሕጊ ክፍጽሞም እምበር ክስዕሮም ኣይኮንኩን መጽኤ ኢሉ ብንጹር ኣቐሚጡ እዩ ስለዚ እቲ ኣብ ብሉይ ኪዳን ዝተዋህበ ተስፋ
ወይ ምልክት ኣብ ሓድሽ ኪዳን ተፈሲሙ ሕጂ እንታይ እዮም ዝብሉ ቦታት ቤተክርስትያን ብሉይ ኪዳን ብሓድሽ ኪዳን ተገልጸት ሓድሽ ኪዳንካ ኣብ ብሉይ ኪዳን ተሰዊራ ነበረት ኢል ድሕር ብሉይ ኪዳን ዘየልዩ ምስጢር ሓድሽ ኪዳን ኣይርከብን ሓድሽ ኪዳን እንደዘይ ገለጽካ ንኣብነት እታ ሙሴ ዘረኣያ ነበልባልን ልሙዕ ቆጽልንሲ ኣብ ብሉይ ኪዳን ሓደ ትርጉም የብሉን ማለት ኣብ ሓድሽ ኪዳን ግን መለኮትን ትስብእትን ኣዴና ቅድስት ድንግል ማርያምን ባህርየ መለኮትን ከመይ ዘይጽወር ዘይከኣል ከመይ ንድሕነትና ከም ዝኾነ ይገልጽ እቲ ሙሴ ኣብ ባላ ዝሰቐሎ ስራ ዝተመን ዋላ ሓንቲ ስራ እዚ ኣስራ ዝሓፂን ማለት ንዑ ሪኦም ሰባት ይሓዊ ነይሮም ኣብ ዓሚቕ ኣብ ሩባኽ ክወፁ ዘይክእሉ ከዓ ይህረም ከም ዝደወል ዓይነት ንዑ ሰሚዖም ይሓዊ ነይሮም ስለዚ ኣብ ሓድሽ ኪዳን ግን ከምቲ ሙሴ ኣብ በረኻ ተመን ዝሰቐለ ወዲ ሰብ ከዓ ክስቀል ይግብኦ ኢሉ ናይ ምንታይ ምስሊ ከም ዝነበረ ስቅልተ ትሪእያ ለህይወትከ እስራኤል ወይ ትተኣመና ህይወትካ ተሰቂሉ መስቀል ክትሪእኻ ገናይ ክትኣምኑን ኢኻ ዝብል ተስፋ ዝተዋህበ ብጎይታ ኢየሱስ ክርስቶስ ስለዚ ኣብ ሓድሽ ኪዳን ዘይትርጉሙ ድሒና ኢና ዝብል ገና ኣብ ክትስዕር ዲኻ ክትሰዓር ዘይተፈልጠ አንጻር ድሕነት ዝኾነ በቃ ብደም ክርስቶስ ድሒና ኢና በቃ ድሒና ኢና ሕጂ ኣሚና ድሒና ኢና ዝብል ኣጉል ዝኾነ ምስ ቃል ኣምላኽ ዘይከይድ ቃል ኣምላኽ ዝኣመነ ዝተቃለሰ ዝሰዓረ ኢሉ ተዓወት ዝረክብ ስለዚ ኩዕሶ ከይተወድኦ ከሎ ኩዕሶ ክስዕር ይኽእልካ ክትውስን ኣይትኽእልኒ ኢኻ እሞ እቲ ኣብ ድሕነት ዘሎ ኣብ ብሉይ ኪዳን ዘሎ ኣረኣእያ ዝንቡዕ ዝኾነ ቤተክርስትያን ግን ብወግዒ ኣብ ቀኖና ኣቐሚጣቶ እያ እሞ ቃል ህይወት የስማዓልና ሓብትና ህይወታ ቴንክ ዩ ኣባና ቃል ህይወት ተስማዓልና ብጣዕሚ ገሊጽኩምልና ቴንክ ዩ ሕራይ ካልኦት ጊዜና ንጠቐመሉ ዘጻአት 28 ናጣት ረባያ 24 ኣብ ዘጻአት ኣብዛ ናይ ሮሜን ዲና ዘለና ዘጻአት ሕራይ 24 ሙሴ ከዓ ነቲ ደም ወሲዱ ናብ ህዝቢ ነጸጎ እሞ እቲ ደም ኪዳን እግዚአብሔር ብኩለን እዘን ቃላት እዚአን መሳኻትኩም ዝገበሩ እንሆ በለ ቃል ህይወት የስማዓልና አሜን ተንሸል ፋሲካ እቲ ኣብ ግብፅ ከለው ዝተገብረ መስዋዕቲ እዚ ማለት እዩ ስለ ቃላቱ እግዚአብሔር ዝተመስገነ ይሁን ሕራይ ጊዜና ይቀርባሉ ኣቦና ኣበይ መልአከ ሰላም ቃለ ምዕዳን ገይሮም ብጸሎት ከዓጽውልና ነቦና ናብ ኣውደ ምህረት ብኽብሪ ይዕድም ሕራይ ክብርን ምስጋናና ኣምላኽ ይኹን ኣቦና መርጌታ ቃለ ህይወት ይስማዓልና ከምኡውን ሓወና መምህር ተኽሉ ኩሉ ግዜ ተገዲሽካ ወከስ ገርካ ሰፊሑ ተቕርበልና ድማ እግዚአብሔር መመልሹ ጸጉኡ የብዝሓልካ መዝሙር ዝዘመርኪ ሓፍትና ሙሉውን ዝማርየ መልእኽቲ የስማዓልና ክንዝምሩ የብርኪ ኩልኩም ነታ ምዕራፍ ብምንባብ ይኹን እታ ተዘመረት መዝሙር ብጠቕሲ ምግላፅ ይኹን ከምኡውን ካብዛ ምዕራፍ 8 ክንምሃሮ ዘምሰና ብሕቶ ይኹን ብኣስተንትኖ ትካፈሉ ዘምሰኹም ኩልኩም ኣገልግሎትኩም ይባርኽ ዝያዳ ኩሉ እዚ ሓድሽ ዘመን እዚ ድማ ብንስሓ ተሓዲስና ኣብ እምነት እንጸልዓሉ በተሓሳስባና ድማ እንልወጠሉ ይግበረልና ኣብታ ቁጥሪ 7 ነቲ ቀዳማይ ኪዳን መንቀፊ እንተዘይህልዎ ነቲ ካልኣይ ስፍራ ኣይምተደልዮን ነይሩ እተን ናይ ብሉይ ኪዳን እግዚአብሔር ምሰቦታትና ዝኣተዎ ኣብቲ መግለፂ ሓውና መምህር ዘዳለዎ ተጻሒፈን ነረን ተቐዳመይቲ ምስ ኣዳም ሔዋን ዕፀ በለስ ብኻልኣይ እውን ምስ ኣቦና ኖህ ቀስተ ደመና ብሳልሳይ እውን ምስ ኣቦና ኣብርሃም ብግዝረት
علبو سجا ود تبعتاي تجليسن نيرن حجي نتقدماي كيدان منقف انت زي الوس نزخالا ايسي سفرا اي متودوليون نيرو نتقدماي كيدان ابت توهبهم صنيعهم انت زخونو كم تتوهبهم دما نتيجدان املاخ حليمو انت زخونو زنبرو كالا اي مدلين نرو حجي حدا نجر دما نتخالا ايسي سفرا اي متدوليون نيرو حجي اتي ناي حدش كيدان بكريستوس زتوهبنا كيدان جن بدحري زسر علنا خيدان ولا حدا يلن حنصابن نحوارن نزل علمن ايو السدما اونجيل ماتيوس معرف اسران شدشتن اب قصري اسران شومنتن تايلو صوا العلو امسجنو دما كمزنا بلهابهم ازي مئنت بزحات نحدقت حاتيا زفسس زلو ناي حدش كيدان دم ايمو كابز كلكم مسعدو ناي حدش كيدان دمي جي املاخنا مسانا زاتو تشدان ازي تشدان زي فرس كل جزي حدش صنيعو دما زنبر ايو ابتي بلوي زرعنا يو اتحاد ولدو نتتوهابو كيدان انتفرسه مستزمت ولا ولدو دما كالئ كيداني اتنور اغزيابير ازي ناي حدش كيدان جن حنسابن نحواروني ازي ناي حدش كيدان دما ايمو كابز كلكم ستايو يابير املاخنا بزي حدش عمت جميرنا يو زلنا مس املاخنا شدانا نحدثلو نزنا حدش كيدان زاتولنا املاخنا دما ابو نصنعلو بمقدن السحا غيرنا بنسحا تحاسبنا دما نابتنا حدش كيدان قدس سجون كبر دمن ان حبرلو عمد دما يقبرلنا معناتو زل علماو تشدانيو تواهيبنا زلمو نزل تشدان زلما املاخنا بتحساسبانا تلويتنا كمتي بمحداس حسابكم تلوط انبر نزع علم دي ادما ايتم سلوا زبلنا بزعمت زي حدش حيله باملاخنا بحدش لبنا بحدش منفس كودقتنا اتنسيو كم مرحقنا دما اقريبو نزدخمنا ابرتي دما ابزي زتوهبنا حدش كيدان بز حدش عمت ان نبرلو دما يقبرنا اغزيابير سلخلو مسغانا ايبصحيو دقيمنا رحس حدش عمتن بروخ بعل قدس يوحنس دما يقبرلنا برهانه مسقلو دما بدحانه سلام يبصحنا اما مدبنا صلوت كنعصو نالبات توسعت لكم دما نبونا حراي زي استنتينا مالتي قال هوت يسمع لنا بنا بالصلاة أسأل لنا بنا سما بولد ومنفس قدوس هذا أملاك أمين قدس እግዚአብሔር አምላክና እጅውና መስከነካ ናብዚ አዲስ ዓመት ዘሰጋገር ካና ንስኻኸሙ ኪዳንና ንሐድሰሉ ኣብቲ ዝኣልተኻልና ሓድሽ ኪዳን ድማ ንጸንዓሉ ህይወትና ድማ ኣብኡ
ናብኡ ትጥምተሉ ዘመን ድማ ግበረልና ኣምላኽና እስኻ ክፉእ ዘመን የብልካን ናትካ ኩሉ ጽቡቕ እዩ ነቲ ዘመን ነኽፍዖ ነጸብቆ ንሕና ኢና እሞ ነቲ ጽቡቕ ዝሃብካና ጽቡቕ ክንገብረሉ ክንፋቐረሉ ሰናይ ክንገብረሉ ናባኻ ክንጥምተሉ ድምፅኻ ክነለልየሉ ጎይታ ዘመናት ንስኻ ምዃንካ ፈሊጥና ድማ ንዓኻ ክንግዛኣሉ ኣምላኽና ሕጂ እውን ንስኻ ሓግዘና ዘመን ምቁፃር ጥራሕ ንሓጢኣት ከይኮነና ንስኻ ንሓጢኣት ዘይኮነስ ንስኻ ንበረኸት ኢኻ ትበና ዘለኻ እሞ ክንባረኸሉ ክንፀድቀሉ ኢኻ ትበና ዘለኻ እሞ ኣምላኽና ብከምዚ ክንጥቀመሉ ሕጂ እውን እስኻ ሓግዘና ኣምላኽና ክንደይ ንዓመት ሓሊፉ ዘመንና ዝውዳእሉ ግዜ ኣለዎ እሞ ኣምላኽና ነቲ ዝሃብካና ዘመን እታ መዓልቲ ምድሓንሲ ሕጂ ኣይልካና ኢኻ እሞ ክንድሕነሉ ከም ቃልካ ክንነብረሉ ኣምላኽና ሕጂ እውን ንስኻ ሓግዘና ክንልወጦ ዝግባኣና ክንልወጥ ክንሕደሰሉ ዝግባኣና ክንሕደስ ኣምላኽና ሕጂ እውን ፀጋ ካብዝሓልና ኩሉ ግዜ ድኻም ኣባና ኣሎ ጌጋ ኣባና ኣሎ ምውዳቕ ኣሎ ግን ተወደቕና መተሲ ተደኸምና መሐየሊ ተካገና መእረሚ ተረሓቕና መቕረቢ ተጉደልና መመልእ ኣለካ እማ ኣምላኽና በዚ ሓድሽ ዓመት እዚ ሓድሽ መንፈስ ካልኢካ ኣብ ቅድሚኻ ሙሉኣት ኮይና ክንርከብ ስኻ ርዳእና ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና ንዕኡ ምስለና ኣምላኽና ን2,000 ዓመት ዝዝከር ዘሎ ኣምላኽና በቲ ዝገበሮ ሰናይ ግብርን ትብዓትን ጽንዓትን ኣብ ቅድሚኻ ድማ ክሳዕሞት እሙን ምዃን እሞ ንሕና ድማ ነተን ተዋህባና ዕድመ ንዓታቶም ክንመስል ኣምላኽና ስኻ ርዳእና እዚ ሓድሽ ዓመት እዚ ሰላም ኣውጀልና ኣብ ሃገርናን ከባቢናን ዘስጋኣና ዘሰክፈና ዘፍርሐና ዘሎ ነጋሪት ኩናት ኣምላኽና ናብ ነጋሪት ሰላም ቀይረልና ክልቲኡ ወገን ዘለው መራሕቲ ኣምላኽና ናብ ሰላም ናብ ዕርቂ ናብ ሓድነት ፀገም ንምፍታሕ ዳ እምበር ፀገም ንምስባብ ከይኮኑ ልቦም ተንክፍ ዝፈሰሰ ደም ይኣኽለና ዝዓነወ ንብረት ይኣኽለና ዝጠፍኣ ነብሳት ይኣኽለና ኣምላኽና ስኻ ይኣክል ተልካ እዩ ኩሉ ዝኣክል እሞ ይኣክል በለና ሰላም ኣውዒልካና ኻ ነመስግነካ ሰላም ድማ ሓድረና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእክት ተራዳእነት ብናይ ነቢያትን ሃዋርያትን ጸድቃንን ሰማዕታትን ጸሎት ኣይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ስምካ ይትቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣመሳና ንድገልና ካብ ክፋድኽነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልና ከደንገል ኢኸ ብስጋኹን ድንግል ኢኸ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ክፍረከ ርስኹም ብርኺ ኦ ምልዕተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ይፍታህ ወይ ስረይ ቲዩና አምላክ እንሙዳን ኢየሱስ ክርስቶስ ካኒቀ ጋና ስረያት ያደምሳሲ አበሳውል ድልብር ከሳቴ ብርሃን እንቱም አብየ ካናት ዋሂደ ቆናት ሮን ሳይርጎ ጸናት በበስምክሙ ኩንፍታኖን ጻህነ ይረሴን ስክሏን ስማት ዚዮ መሃረን ክርስቶስ መልአስ ተኽልታየ ዚዮ መሃረን ክርስቶስ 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 ከመን በእንተ እግዝእትነ ማርያም መሃረን ክርስቶስ መልአስ ተኽልታየ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረን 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 ክርስቶስ ጸጋ ጎይታና ኢየሱስ ክርስቶስ ጦር እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ ኣብ ዘለና የቦታን እጽፍን ድርብን ኮይኑ ይውረድ ኩልኹም ኣገልግሎትኩም ይባርኽ
ብሩኽ ምሸት ይግበረልና ቃለ ህይወት የስማዓልና ተሰሎት ኩሉ ቅድሚ እግዚአብሔር ዓሪጉ መዓት ዘቑርብ ምሕረት ዘውርድ ይግበረልና ዝተማሃርናዮ ቃል እግዚአብሔር ከዓ በእዛን መንፈስ ሰሚዕና ኣብ ጥብጥኡ ልቢ ዓቂርና ክንነብረሉ ክንጸድቀሉ ክንድሕነሉ ናይ እግዚአብሔር ቅዱስ ፈቃድ ይሆነልና ኩልኩም ህዝቢ እግዚአብሔር ግዜኹምን ስራሕኩምን ዕረፍትኩምን ኣዋሃሂድኩም ነቲ ቅዱስ ቤተክርስትያን ትህቡ ኣገልግሎት ብኣንቃድዎን ብጥብቃትን ክትከታተልዎ ዘምሳኹም እቲ ብሕቡእ ዝርኢ እግዚአብሔር ሴተ ጻድቃን ኣስበትሁታን ይኽፈልኩም ትብል ቅዱስ ቤተክርስትያን ከምቲ ክሳብ ሕጂ ብምሕረቱ ዓቂቡ ኣብዚ ቅዱስ ጉባኤ ክንሳተፍ ዝረዳእናን ዝደገፈናን ከዓ ንዝመጽእ ግዜ ብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንሳተፍ ናይ እግዚአብሔር ቅዱስ ፈቃድ ይኹነልና ነቶም ለይትና ሰላም ለይቲ ይግበረልና ነቶም መዓልትኩም ዝኾነ ከዓ ሰላም መዓልቲ ይግበረልኩም بسلام الرخبنا روح حدش عمد كأكبرلنا آمين يبارك وكلنا قال الرخاء لكم وتاتنا امين امين بروح ليتك عليه وتسمع لنا بتاتنا روح سعود امتكم تزبلكم صلاتكم يفلينا مسكنكم امين حرات املاخ صلاه كلهم قدسان كلها انا يكون እግዚአብሔር ተመስገን ቃል ህይወት يسمع لنا بتاتنا روح سعود امت صبغ تماهرنا thank you دحن حضور امين سلام ليتن كلنا زبنا سلام زبنا قسانات زبنا فقري زبنا خاب زبنا حدقات يقبل لنا امين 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 بيمتا ስለዚህ ነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን ብሩኽ ለይቲ ቃል ማዕልና امين እግዚአብሔር ተመስገነ ይኹን ኩላና ቃል ህይወት يسمعلنا ኩላና ሰላም ለይቲ ይقبل لنا آمين قال هو تسمع لنا وروح ليتي آمين آمين كلنا قال هو يسمع لنا